ድሕሪ እቲ ሌክቸር ዘሎ ናይ ሕቶን መልስን እዩ እቲ ብልጫ። ኣብዚ ኣብኡ ዘሎ ሕቶን መልስን ኣብዚ ብዙሓት ተመክሮ ዘለኩም ዲስከሽን ኢና ንገብሮ ዘለና ድሕሪኡ። ሶ እቲ ብልጫ ከም ኣብዚ ዘለኹም ኣብ ዙም እዚ ካባኹም ተመክሮ ንረክብ፣ ካብቲ ንሕና ወይ ከዓ ካብቲ ኣብዚ መምህር ኮይኑ ዝምህረኩም ዘሎ መዓልቲ ከዓ መልሲ ትረክብ ክሳብ ዝኾነ። ዌልካም፣ እንኳዕ ደሓን መጻኹም። ብርሂን፣ ስፒከር ኦን፣ እቲ ናባኻ እዩ። ታንክ ዩ። ኦኬ፣ ሬዲ። ያ፣ ደጊመ ብምምጻእኩም ከመስግን ደሊ። ኣብዚ ናይ ሎሚ ትምህርትና ብዛዕባ ታይፕስ ኦፍ ኢንቨስትመንትስ ወይ ከዓ ዓይነታት ወፍሪ ንብሎም ኣዝዮም ኣዝዮም ኣገደስቲ ዝኾኑ ማለት እዩ። ሶ ነዚ ንምግላጽ ብኢንቨስቲንግ እንታይ ምዃኑ እየ ክጅምር። ኢንቨስቲንግ እንታይ ማለት እዩ ብሓፈሻ? ኦኬ፣ ሶ ኢንቨስቲንግ ክንብል ከለና ምስ ግዜ ዋግኦም ዝውስኹ ብመልክዕ ማለት ከምቲ ዝረኣናዮ ዲቪደንድ ወይ ከዓ ኣፕሪሺየት ዝገብር ነገራት ወይ ከዓ ኣሰትስ ገዚእካ ክትጽበ ከለኻ ኢንቨስት ትገብር ኣለኻ። እዚ ከዓ እኹል ዝኾነ ሪተርን ኦን ኢንቨስትመንት ወይ ከዓ ውፅኢት ንክትረክብ ትጥቀመሉ ቴክኒክ እዩ ማለት እዩ። ስለዚ እዚ ፋይናንሳዊ ረብሓ ንምርካብ ገንዘብካ ምውፋር ዘጠቃልል እዩ ማለት እዩ። ኦብቪየስሊ ገንዘብ ኢንቨስት ክትገብር ከለካ ገንዘብ ከተዋፍር ኢኻ በዚ መጠን። ስለዚ እዚ ብመሰረቱ ገንዘብ ከተዋፍርን ፋይናንሳዊ ዕላማኻ ከዓ ኦፍኮርስ ክትሃርም ንምባል ንጥቀመሉ ቃል ኢንቨስቲንግ ንብሎ። ሶ ስቶክ ምዃኑ እንታይ ርኢና ኣለና? ኣብዚ ናይ ሎሚ ንሪኦ ግን እዚኦም ዓይነታት ወፍሪ ብዓይነት ሪስክ፣ እንታይ ዓይነት ሪስክ ክህልዎም ይኽእል፣ ብኡ መጠን ከ እንታይ ዓይነት መኽሰብ ክህልዎም ይኽእል፣ እቶም ዝበለፁ ዓይነት ኢንቨስትመንት ወይ ከዓ ወፍሪ ንብሎም ዘለና ኸ እንታይ እንታይ እዮም ክንሪኦም ኢና ማለት እዩ። ኩሉ ሎሚ ክንሽፍኖ ኢና ማለት ኣይኮነን። እንታይ ደኣ እቲ ኣዝዩ ኣገዳሲ ዝኾነ ትምህርቲ ግን ሎሚ ክንሪኦ ኢና። ስለዚ እዚ ብፃዕዳ ኣምፅኦ ዘለኹ መጀመርያ ኣብዚ ሲዲ ኣለና፣ ሰርቲፊኬት ዲፖዚት ዝብልዎ፣ ስፔሻሊ ኣብ ናይ USA ዝጥቀምሉ ማለት እዩ። ኣብዚ ኢንግላንድ ተመፂእካ ብብዝሒ እዚ ፊክስድ ሬት ቦንድስ ኮይኑ፣ ሲሚላር ወይ ከዓ ፊክስድ ሬት ሴቪንግ ቦንድስ ኢሎም ክፅውዑ ክእሉ እዮም። ምስ ቦንድስ ከይተሓወሰና እንታይ ደኣ ሲሚላር ቱ ሲዲ ወይ ከዓ ተመሳሳሊ ምስ ሲዲ ናይዛ ዓዲ ኢንቨስት ክትገብር ከለካ ወይ ባንክ ከተቐምጦ ከለካ ትጥቀመሉ ቃል እዩ። እዚ ኦፍኮርስ ፍሉጥ ዝኾነ ገንዘብ ኢኻ ትወስድ። ንኣብነት 2% ድዩ 3% ድዩ 4% እንተሂቦምኻ ንግዚኡ ጥራይ ሎክ ትገብሮ ወይ ከዓ እቲ ንስኻ ትረኽቦ፣ እቲ ኣትሒዝካዮ ዘለካ ገንዘብ ወይ ኢንቨስት ጌርካዮ ዘለካ ገንዘብ ሎክ ትኸውን ወይ ከዓ ዕፁው ክኸውን ንዓመት ድዩ ን2 ዓመት ድዩ ን3 ዓመት ብዘየገድስ። ኦኬ፣ ካልኣይ ቦንድስ ኣለና። ኤኒዌይ በብሓደ ክንሪኦም ኢና ፅቡቅ ጌርና። ካልኣይ ቦንድ ኣለና። ቦንድ ክንብል ከለና ኦፍኮርስ ኣብ ናይ ዝተፈላለዩ ቦንድስ ክህሉ ይኽእል እዩ፣ ከተለቅሕ ከለኻ ማለት እዩ። ንስኻ ንመንግስቲ ከተለቅሖም ከለኻ፣ ንዓበይቲ ካምፓኒ ከተለቅሖም ከለኻ ዝተፈላለዩ ወይ ከዓ ነቲኦም ከባቢ ኤርያ ናትካ ንፅርግያን ገዛውትን ክሰርሕሉ ከተለቅሖም ከለኻ ኦብቪየስሊ ቦንድስ ኢልና ንፅውዖ ዘለና። እዚ ናይ UK እንተኮይኑ ጊልትስ ንብሎ፣ ኣብ ናይ ጀርመን እንተኮይዶም ባንድስ ዝብልዎ። ስለዚ ከም ዝተፈላለዩ ዓይነት ስም ክህልዎ ይኽእል እዩ። እቲ ኮንሰፕት ግን ንስኻ ገንዘብካ ከተለቅሖም ከለኻ ንስኻ ብኡ መጠን ከዓ 2% ድዩ 5% መልሲ ክትረክብ ከለኻ ወይ ከዓ ኢንትረስት ክኸፍሉኻ ከለዉ ወለድ ማለት እዩ። እዚ ኣዚና ንጥቀመሉ ሎሚ ግን እዚ ኢንቨስትመንት ፋንድስ ዝብል እዩ። ኦፍኮርስ ናብኡ ክንኣቱ ኢና ፅቡቅ ጌርና። ሰለስተ ዓይነት ኢንቨስትመንት ፋንድስ ኣለውና። ሙቹዋል ፋንድ ዝበሃል ኣሎ፣ ኢንዴክስ ፋንድ ኣሎ፣ ወይ ከዓ ETF፣ ኤክስቼንጅ ትሬድድ ፋንድ ዝበሃል ኣሎ። ናቱ ኣዝዩ ናይ ሎሚ ትምህርትና ስለ ዝኾነ ግን ፅቡቅ ጌርና ክንሪኦ ኢና። ኦፍኮርስ ኣብዚ ናይ ሪትስ ኣሎ፣ ሪል ስቴት ወይ ገዛ ገዚእካ ከም ትሸይጥ ንፈልጥ ኢና፣ ወይ ከተካርዮ ትኽእል ንፈልጥ ኢና። ብተወሳኺ ኣብዚ ስቶክ ማርኬት ኣብዚ ኤክስቼንጅ ዝበልናዮ ዝኣትዋ ሪትስ ወይ ከዓ ሪል ስቴት ኢንቨስትመንት ትራስት ዝበሃል ኣሎ። ስለ ብተዘዋዋሪ ናይ ግድን ኣይኮንካን ገዛ ክትገዝእ ዘለካ፣ እንታይ ደኣ ምስተን ገዛ ዝገዝኣ ዘለዋ ካምፓኒታት ኣብዚ ስቶክስ ማለት እዩ ኢንቨስት ብምግባር ገንዘብካ ንምዝናቕ ክትጥቀመሉ ትኽእል ኢኻ። ኦፍኮርስ ናይ ሪትስ ከባቢ ፍርቂ ሰዓት ዝወስድ ናይ በይኑ ክላስ ክህልወና እዩ። ኢንዲቪጁዋል ስቶክስ ክብል ከለኹ ውልቃዊ ስቶክ ማለት ከም ዝበልክዎ ተስላ ገዚእካ ንነዊሕ ዓመታት ፀቢኻ ክትሸጣ ከለኻ ወይ ከዓ ትሬድ ክትገብር ከለኻ ብዘየገድስ ወይ ኢንቨስት ክትገብር ከለኻ ማለት እዩ። እዚ ሕጂ ካብ ሪስክ፣ ካብ ማለት ኣብዚ ሕጂ ንእሽተይ ሪስክ ዘለዎ እዩ። ንእሽተይ ማለት ፊክስድ እዩ ዘለዎ፣ እኹል ዝኾነ ዳርጋ ሪስክ የብሉን ማለት እዩ ኣብዚ፣ ምክንያቱ ሴቭ ኢኻ ጌርካ ዘለኻ ዳርጋ ከምቲ ኣብ ባንክ። ኣብዚ ብኡ መጠን ንኣብነት ንኣሜሪካ እንተለቂሕካዮ ገንዘብ ዳርጋ ሪስክ የብሉን፣ ዲፎልት ገይሮም ኣይፈልጡን እዮም ማለት እዩ። ኢንቨስትመንት ፋንድስ ክንብል ከለና ዳይቨርሲፋይድ ክኸውን ይኽእል እዩ፣ ዝተዛነቐ ክንሪኦ ኢና እንታይ ዓይነት ኢንቨስትመንት ፋንድስ ከም ዘለና። ኦፍኮርስ ሪትስ ናይ ሪል ስቴት ከዓ ምስኡ መጠን ንእሽተይ ሪስክ ክህልዎ ይኽእል እዩ እንዳለዓለ። ውልቃዊ እንተኮይኑ ካብ ልዕል ዝበለ ሪስክ ክህልዎ እዩ። እቲ ውፅኢት፣ እቲ መልሲ ንስኻ እቲ ኢንትረስት ወይ ከዓ ሪተርን ትረኽቦ ከዓ ብኡ መጠን ተመጣጣኒ ወይ ከዓ ተመዛዛኒ ክኸውን እዩ። ኦፍኮርስ ካብኡ ሕልፍ ኢልና ቁሩብ ኣድቫንስ ዝኾነ ቀሲና ድሕሪ ሻውዓይ ገለ ንምሃሮ ትምህርቲ ኣብ መበል ታሽዓይ ወይ 10ይ ለሰን ንምሃሮ ኮሞዲቲ ዝበሃል ኣሎ። ኣብ ወርቂ ኢንቨስት ክትገብር ከለኻ፣ ኣብ ሲልቨር ኢንቨስት ክትገብር ከለኻ ወይ ከዓ ኣብ ካልእ ነገራት ኣብ ናይ ባዕሊ ኤነርጂ ኣተኩርካ ኢንቨስት ክትገብር ከለኻ ክንሪኦ ኢና፣ ባዕሊ ኦይል ንምባል እየ። ኣብዚ ፎሬክስ ወይ ከዓ ፎሬን ኤክስቸንጅ ኣሎ። እዚ ዶላር ናብ ዩሮ ከመይ ጌርካ ክትቀያይሮ ትኽእል፣ ስፔሻሊ ኣብ ናይ ትሬድ ዝገብርሉ እዮም። እዚ ከዓ ሪስክ ዘለዎ፣ ብዙሕ ኣፍልጦ ናይ ኢንትረስት ሬትን ገለን ክህልወካ ኣለዎ። ክሪፕቶ ከረንሲ ኣብ ዝሓለፈ ዓመታት ፅቡቅ ዝና ወይ ከዓ ስም ረኪቡ ዘሎ ሓደ ካብቲ ኣገዳሲ ናይ ብሎክቼን ናይ ቴክኖሎጂ ማለት እዩ። ደሪቫቲቭስ ንCFD ወይ ኮንትራክት ፎር ዲፈረንስ ዝበሃል ኣሎ። እዚ ኦፕሽንስ ኣብ USA ዝጥቀምሉ ብፍላይ ማለት እዩ። ወይ ከዓ ኣብ ፊውቸርስ ኢንቨስት ክትገብር ከለካ እትጥቀመሎም ዓይነት ኢንቨስትመንትስ እዮም ወይ ከዓ ዓይነታት ናይ ወፍሪ እዮም ማለት እዩ። ኦፍኮርስ ኣብዚ ፅቡቅ ጌርና ኣይንሪኦ ኢና፣ ናይ ካልእ ትምህርቲ ክኸውን ናይ ኣድቫንስ ማለት እዩ። ብሓፈሻ ግን ንሕና ከም ጀመርቲ መጠን ብፍላይ ኣብዚ ኢንዲቪጁዋል ፋንድስ ፕላስ ኢንቨስትመንት ፋንድስ ፅቡቅ ጌርና ክንሪኦም ኢና። So let's get started. ቅድሚ ናብ ቴን ወፍሪ ምእታወይ ሕጂ ከማን እንታይ ገልፀልኩም እየ? ሪስክ ክብል ከለኹ ኣብ መጀመርያ ኢንቨስት ክትገብር ከለካ ክትፈልጦ ዘለካ ማለት ሪስክ ዝብለና ኣብዚ ሕጂ ንኣብነት ሓደ ትሑት ሪስክ እንተሃልይዎ፣ ክልተ ልዑል ሪስክ ካብኡ ዝለዓለ ሪስክ ንምባል፣ ሰለስተ ካብኡ ዝለዓለ፣ ኣርባዕተ ካብ ሰለስተ ዝለዓለ፣ ሓሙሽተ ካብቲ ዝለዓለ ዓይነት ሪስክ ዘለዎ እንተኢልዮ፣ ካብዚአን ዓይነት እያ ሪስክ ተኢለኩም ሕጂ ካሽ ድዩ ቦንድስ ድዩ ካሽ ስቶክስ ተኢለኩም ስቶክስ እያ፣ ምክንያቱ ሓሙሽተ ስለ ዘላ። ኦኬ፣ ንስኻ ኢንቨስት ክትገብር ከለካ ሪስክ ይመስል ኣሎ። ምስ ግዜ ግን ከምቲ ዝበልናዮ እቲ ካሽ ኦብቪየስሊ ብኢንፍሌሽን ክብላዕ ይኽእል እዩ ብዝቕባበ። እዚ ከ እንታይ ኣሎ? ግዜ ኣለና ማለት እዩ። ኣብዚ 1 year, 2 years, 3 years, 4 years, 5 years ይብለና ኣሎ። ንኣብነት ንውሰድ ማለት እዩ። Maybe 10 years, 20 years ወላ ክኸውን ይኽእል እዩ፣ ብዘየገድስ። ምስ ግዜ እቲ ዝበለፀ ውፅኢት ዝረኸቦ ወይ ከዓ ሪስክ ከይኮነ ዝፀንሐ ስቶክስ እዩ። ኦብቪየስሊ ብፍላይ ኣብ ውልቂ ኢንቨስት ክትገብር ከለካ ናይ ፋይናንሻል ስቴትመንትስ ምፍላጥ የድልየካ እንዲ። ብሓፈሻ ግን ስቶክስ ንነዊሕ ምስ ፀንሐ ወይ ከዓ 2 ዓመት 10 ዓመት ምስ ፀንሐ ዝበለፀ ውፅኢት ኣለዎ። ምክንያቱ እቲ ካሽ ዝበልናዮ ወይ ገንዘብ ኣብ ባንክና ዘቐመጥናዮ ወይ ትሕቲ ዓራት ዘቐመጥናዮ እንታይ ዝኸውን ኢልና እንዳመሽመሸ እቲ ገንዘብ ናይ ውዳብ ኢንፍሌሽን ከም ዝብላዕ ርኢና ነርና። ቦንድስ ከዓ ኣብኡ መጠን ደሓን ዝኾነ ከባቢ 4 5% እዮም ዝህቡካ። ኣብዚ ስቶክስ ግን ንኣብነት በዓል ተስላ እንተሪእና ክሳብ 50% ንዓመት እዮም ፕሮፊት ዝረኽብሉ ነይሮም ማለት እዩ። ኣብዚ ዓመት እንተሪእና ተስላ ግን ከባቢ 60% ሉዝ ዝገበራ ነይረን። በዓል ፌስቡክ ኩለን ከባቢ 60% ዳውን ዝኾናላ ነይረን። እዚ እንታይ እዩ? ሾርት ተርም ክንሪኦ ከለና። ንሎንግ ተርም ግን ዝበዝሐ ግዜ ኣብተን ስቶክስ ኢንቨስት ምስ ዝገብር ዝበለፀ ውፅኢት ከም ዝርከቦ እዩ ሂስቶሪካሊ ማለት እዩ፣ ብሂስትሪ ክንሪኦ ከለና። ራይት፣ ሶ እቲኦም ቀንዲ ንሪኦም ናይ ሎሚ ቦንድስ ክንሪኦ ኢና፣ ትንክፍ ክነብሎ ኢና። እቲኦም ኢንቨስትመንት ፋንድስ ኣዝዮም ኣገደሲ። ቅድሚኡ ግን ስቶክስ ወይ ከዓ ውልቃዊ ስቶክስ ከዓ ክንርኢ ኢና። ሜይቢ ኖትስ ምውሳድ የድልየኩም እዩ፣ ምፅሓፍ ንግዜኡ። ዝኾነ ሕቶ ተሃልየኩም ከዓ መወዳእታ ክትሓቱ ትኽእሉ ኢኹም። ሶ ብቦንድስ ክንጅምር ኢና። ቀዳማይ ቦንድ እንታይ ማለት እዩ? ካብ ኢንቨስተር ንመንግስቲ ወይ ከዓ ዓበይቲ ትካላት ዝወሃብ ልቓሕ እዩ። ስለዚ ብሕፅር ዝበለ ከምዚ ሎን ኮይኑ፣ እዚ ልቓሕ እዚ ግን ስፔሻል ሎን ንመንግስቲ ወይ ከዓ ንዓበይቲ ልቓሓት፣ ንዓበይቲ ካምፓኒታት ተለቅሕ ነቲ ገንዘብካ፣ ንሰን ከዓ ብኡ መጠን 2% ድዩ 6% ከከምቲ ዘለዎ ዕዳጋ ገይረን ገንዘብ ይመልሳል። ኦፍኮርስ ናይ ጋቨርንመንትስ ክንብል ከለና ዝተፈላለየ ዓይነት ክህሉ ይኽእል እዩ። ንምንታይ ዝጥቀማሉ እዚ? ቀንዲ እዚ ታክስ ንኸፍሎ ንሕና 5%፣ 10% ንኩሉ ክኣኽሎም ኣይክእልን እዩ። ናይ ኣፅዋር ድዩ ናይ ኩናት ኣለዎም። ከም ንሪኦ ዘለና ቻይና ድያ ትዓቢ፣ ኣሜሪካ ድያ ትዓቢ፣ ዋላ ጀርመን እያ ትዓቢ እንዳበሉ ብኢኮኖሚ ይበኣሱ እዮም፣ ገንዘብ ከድልዮም እዩ ንዕኡ። ስለዚ ካብ ምንታይ እዮም ከምፅዎ? ዝበዝሐ ሰብ እንታይ ዝብል ኣብዚ? ፕሪንት ዘይገብሩ ባዕሎም እንድዮም እቲ ገንዘብ ዘምፅዎ። ኖ፣ ፕሪንት እንተገይሮሞ እቲ ገንዘቦም ዶላሮም ከዓ ክወድቕ እዩ። ስለዚ ዶላሮም ዝወድቕ ናይ ቻይና ገንዘብ ይዓቢ ስለ ዘሎ ንሶም ብተዘዋዋሪ ይጎድሉ እዮም ዘለዉ። ስለዚ ምስ ናይ ኢኮኖሚ ኣፍልጦ ዘለካ እዩ። ስለዚ እቲ ቀንዲ ዕላማ ናቶም እንታይ እዩ? ታክስ ክኣክል ስለ ዘይክእል ተወሳኺ ገንዘብ ንምርካብ ትሬጀሪ ቦንድስ፣ ትሬጀሪ ኖትስ ናይ 2 ዓመት ናይ 10 ዓመት ገለ ዝበሃል ኣሎ። ብዘየገድስ እዚ ግን ቦንድስ ተባሂሉ ይፅዋዕ ኩሉ ማለት እዩ። ናይ ኮርፖሬሽን ቦንድስ ዝበሃል ኣሎ። ኦፍኮርስ እዚ ከዓ ናተን ሼርስ ከም ዝበልናዮ ብርኪ ብዝሒ ክህቡ ስለ ዘይደልዩ ብርኮም ንምዕቃብ እንታይ እዮም ዝገብሩ? ገንዘብ ካባና ክልቅሑ ይኽእሉ እዮም። እዚ ከዓ እንታይ ኢልና ንፅውዖ? ቦንድስ ንብሎ ኣለና ማለት እዩ። ሶ ከመይ ይሰርሕ እዚ ቦንድስ? ኣብዚ ኢንቨስተር ኣሎ ንበሎ፣ ብርሃነ ኣብዚ ኣሎ። ነዚ ቦንድ ኢሸር ነቲ መንግስቲ ድዩ ወይ ነቲ ካልእ ገንዘብ ክህቦ እዩ ወይ ከዓ ናቱ ካፒታል ከም ልቓሕ ገይሩ ከለቅሖ እዩ ንጋቨርንመንት ባንክ። ከምዚ ኣነ ንዓኻ ክለቅሓካ ዝኽእል ንመንግስቲ ከዓ ከለቅሖ ይኽእል እየ። መንግስቲ እንታይ ክገብረለይ እዩ? ኩፐን ኢሉ ወይ ከዓ ከምዚ 5% ድዩ 2% እንዳበለ ገንዘብ ክመልሰለይ እዩ። ክሳብ መዓስ? ንኣብነት ናይ 10 ዓመት እንተኣቲና 10% ትመልሰለይ እንተኮይኑ 100 እንተዋፊረ ኣነ ሎሚ 10 ቅርሺ ክኸፍለኒ ኣብታ ቀዳመይቲ ዓመት፣ ኣብ ካልኣይቲ ዓመት ከምኣ ክኸፍለኒ፣ ኣብ ሳልሰይቲ ዓመት ከምኣ ክኸፍለኒ። 10 ዓመት ምስ ገበረ እቲ ሙሉእ መጀመርያ ዘለቀሕክዎ ገንዘብ ኩሉ ክመልሰለይ፣ እተን 100 ለቂሐ ነይረ 100 ክመልሰለይ ማለት እዩ። ስለዚ እዚ ኢንትረስት ልክዕ ከምዚ ባንክ ዓይነት ሲሚላር ዝሰርሖ ከምኡ ዓይነት ኣብ ዓመታዊ ድዩ ወርሓዊ ዝሰርሕ እዩ ማለት እዩ። So ኣብዚ ኣሎ እቲ ቀዳማይ ኢንቨስት ንገብሮ ንሕና ፕሪንሲፓል ኢንቨስትመንት ንብሎ ዘለና ማለት እዩ። ኣብዚ ኢንቨስተር ማለት ኣዋፋሪ፣ ኢንቨስት እንታይ ምዃኑ ወፍሪ ምዃኑ ርኢና ኢና። ስለዚ ንመንግስቲ ተለቅሖ፣ መንግስቲ ከም ዝበልኩኹም ንኣብነት 10 10 እንዳበለ ዓመታዊ ክመልሰለይ፣ ኣብ መወዳእታ ከዓ እቲ ኩሉ ኣብ ማቹሪቲ ዴት ንብሎ ማለት እዩ፣ ኩሉ ገንዘበይ ንዓይ ክመልሰለይ። ስለዚ እዚ ኣብ ዝረኸብክዎ 10 ቅርሺ 10 ቅርሺ ዝረኸብክዎ ናተይ እንታይ ኮይኑ ኣሎ? ሪተርን ኮይኑ ኣሎ። ሪተርን ኦን ኢንቨስትመንት፣ ካብቲ ዘዋፈርኩስ ንሱ መኽሰበይ ይኸውን ኣሎ ማለት እዩ ብሕፅር ዝበለ። ኦኬ፣ ስለዚ ከም ዝበልኩኹም ዝተፈላለየ ኣስማት ክህልዎ ክእል እዩ ብዘየገድስ። US ቦንድስ ንኣብነት ናይ ዩናይትድ ስቴትስ ኣሎ፣ ትሬጀሪ ቦንድስ፣ ትሬጀሪ ኖትስ፣ ትሬጀሪ ቢልስ ዝበሃል ኣሎ። ናይ 1 ዓመት፣ ናይ 2 ዓመት፣ ናይ 10 ዓመት ኢሉ ዝሰርሕ ማለት እዩ። ኣብዚ ዓዲ ከም ዝበልኩኹም ጊልትስ ኢሎም ዝፅውዕዎ፣ ስፔሻሊ እቲ ናይ ጋቨርንመንት ወይ ከዓ ናይ መንግስቲ ዝልቅሕዎ ዘለዎ ማለት እዩ። ኣስማት እዩ እምበር እቲ ሓሳባት ግን ኩሉ እዩ። ንዓና ዘገድሰና ዘሎ እዚ ከዓ እንታይ እቲ ኮንሰፕት ወይ ከዓ እቲ ሓሳባት ሙሉእ ርድኢት ምህላው እዩ። ኦኬ፣ ሶ ብስእሊ መልክዕ ከሪኦኩም እየ። ኣብዚ እቲ ኢንቨስተር ኣሎ፣ ውልቀ ሰብ ክኸውን ይኽእል እዩ፣ ካምፓኒ ክኸውን ይኽእል እዩ፣ መንግስቲ ክኸውን ይኽእል እዩ፣ ኩሉ ሰብ እዩ። ንኣብነት ቻይና ንኣሜሪካ ከተለቅሓ ትኽእል እያ፣ ኣሜሪካ ንኬንያ ከተለቅሓ ትኽእል እያ ብዘየገድስ ማለት እዩ። ወይ ከዓ ትካል ማይክሮሶፍት ንካልእ ከለቅሑ ክእሉ እዮም ብዘየገድስ። ስለዚ እቲ መንግስቲ ንኣብነት ወይ ዓቢ ትካል ኣብዚ እንተሃልዩና እንታይ ገብር እዩ? ገንዘብ ዝህቦ ዘለኹ ፌስ ቫልዩ ንብሎ ብዘየገድስ። ሶ እቲ ተለቃሒ ከ እንታይ ክገብር እዩ ሽዑ? 2 ሚእታዊት ድዩ፣ 3 ሚእታዊት ድዩ፣ 4 ሚእታዊት እናበለ ወለድ ንዓይ ክኸፍለኒ እዩ። እዚ ኢንትረስት ንብሎ ፔመንት ማለት እዩ። ከምቲ ኣብ ባንክ ተቐሚጥና 2 ሚእታዊት ዝወልደልና፣ እዚ ካብ ዓመት ዓመት ከ 2 ድዩ 3 ፐርሰንት ከምቲ ዘለዎ ውዕል ገይሮም ክመስሉና ዓመታዊ ወለድ ማለት እዩ። ኣብ መወዳእታ ኸ እቲ መጀመርያ ዘለቃሕኩም ገንዘብ ኣብ ማቹሪቲ ዴት ገንዘበይ ክመልሱለዮም ወይ ከዓ ፌስ ቫልዩ ኢልና ንፅውዖ ማለት እዩ። ስለዚ ፌስ ቫልዩ ንኣብነት 10,000 እንተኮይኑ ክሳብ 2023 ኣነ ንደስ በለ ንኣብነት ሓንቲ ሃገር እንተዝኸውን ነይሩ እንተለቂሐዮ፣ ናትና ስምምዕ 5 ፐርሰንት እዩ ነይሩ ንበሎ። ኦኬ፣ 5 ፐርሰንት እዩ ነይሩ። ናይ 10,000 5 ፐርሰንት 500 500 ወይ ከዓ ክህበኒ እዩ ማለት እዩ። ኣብ መወዳእታ ድሕሪ 10 ዓመት ከዓ፣ ኦፍኮርስ ካብ ሕጂ ዘለናዮ ክሳብ 2033 10 ዓመት ስለ ዝኾነ፣ ኩለን እተን 10,000 ከዓ ክመልሰለይ ማለት እዩ። ስለዚ እቲ ኣብ መንጎ ዝረኸብክዎ ኣነ ገንዘብ ፕሮፊት ናተይ ይኸውን ኣሎ ብሕፅር ዝበለ፣ ወይ ከዓ መኽሰብ ናተይ ይኸውን ኣሎ። ኦፍኮርስ ካብ ባንክ ምቕማጥ ዝለዓለ ውፅኢት ዘለዎ ክኸውን ይኽእል እዩ። ሓፈሻዊ ቀደም ከምቲ ሂስትሪ ዝብሎ ማለት እዩ፣ ከባቢ 8 ፐርሰንት 9 ፐርሰንት ይኸፍሉ ስለ ዝነበሩ ዝበዝሐ ሰብ ኣብ ቦንድስ የቐምጦ ነይሩ። I'm talking about ቅድሚ 30 ዓመታት ገለ ማለት እዩ። ኣብዚ ግዜ እዚ ግን ናይ ቦንድስ ሕጂ ድሓኒ ምስቲ ኢንትረስት ሬት ብሓፈሻ ኢን ጀነራል ክንሪኦ ከለና ኣብዚ 10 20 ዓመታት ግን ትሑት ፐርሰንተጅ እዩ ነይርዎ፣ ክሳብ 1 ፐርሰንት ዘይበፅሕ ማለት እዩ። ሶ እሱ ቦንድስ ኢልና ንፅውዖ ኣለና። ውልቃዊ ስቶክ ከ፣ ኢንዲቪጁዋል ስቶክስ ክንርኢ ኢና ኣብዚ ኸ። ኢንዲቪጁዋል ስቶክስ ወይ ከዓ ውልቃዊ ስቶክስ ክንርኢ ከለና ኣብ ሓደ ህዝባዊ ንግዲ ዘለዎ ትካል ቢዝነስ ዋንነት ዘመልክት እዩ። ስቶክ ክንብል ከለና ወይ ሼር ወይ ኤኩቲ ወይ ኦውነርሺፕ፣ እዚኦም ኩሎም ቃላት ከም ዝበልናዮም እንታይ እዮም? ዋንነት ናይ ሓደ ዘርኢ እዮም። ኤኩቲ ዋላ እንተኾነ እቲ ቃል ማለት እዩ፣ ልክዕ ዋንነት ዘለካ ዘርኢ። ኦውነርሺፕ ንሱ እዩ ማለት ዋንነት ኣለካ ኣብ ኣካል ትካል ድዩ ወላ ኣብዚ ናይ ስቶክስ ንብሎ ዘለና። ኦፍኮርስ ስቶክ ብዓብዩ ኣለና ኣብዚ። እዚኦም ኩሎም ቃላት ንምንታይ ዘርኢ እዮም? ዋንነት ኣብ ሓንቲ ትካል፣ ኣብ ማይክሮሶፍት ኣነ ኦውነርሺፕ ኣለኒ፣ ዋንነት ኣለኒ ማለት እዩ። ኣብ ማይክሮሶፍት ኣነ እንታይ ኣለኒ? ሼር ኣለኒ፣ ብርኪ ኣለኒ ማለት እዩ። እዚኦም ኩሎም ቃላት ሲሚላር ተመሳሰልቲ ዘመልክቱ እዮም ማለት እዩ። ሼር ኦፍ ስቶክ እንተኢለ ሕጂ ሓንቲ ብርኪ ናይ ሓንቲ ትካል ንምባል ዝጥቀመሉ ወይ ከዓ ዋንነት ከም ዘለካ ዘመልክት እዩ ዋላ እዚ ማለት እዩ። ንኣብነት ባይ ኣማዞን ስቶክ እንተኢለ ሕጂ ኣማዞን ካምፓኒ ግዛእ እብል ኣለኹ፣ ብተዘዋዋሪ ብርኪ እቶ እብል ኣለኹ ማለት እዩ። ክንደይ? Two shares of ኣማዞን ግዛእ እንተኢለካ ከዓ ክልተ ሼር ወይ ከዓ ክልተ ብርኪ እቶ እብል ኣለኹ። ንሓንቲ ብርኪ ክንደይ ዋጋኣ? ንኣብነት 100 እንተኮይኑ 200 ሂበ ክኣቱ እየ ማለት እዩ። ኦፍኮርስ ናይዚኣ ማርኬት ካፕ ግን ልዕሊ ትሪልዮን ክኸውን ይኽእል እዩ። ገለ ክፋል ካብቲ 2 ትሪልዮን ዝብሎ ዘለኹ ግን ኣነ እንታይ ኮይነ ኣለኹ? ዋንነት ኣለኒ ወይ ከዓ ስቶክ ወኒነ ኣለኹ፣ ኦውነርሺፕ ወይ ከዓ ኤኩቲ ኣለኒ ክንብሎ ንኽእል ኢና ማለት እዩ። ሶ መብዛሕትኤን ካምፓኒታት ክንርኢ ከለና ኣብዚ ኤክስቸንጅስ ሊስትድ ዝኾና ማለት እዩ፣ ልዕሊ 10 ሚልዮን ዝኸውን ኣውትስታንዲንግ ሼርስ ዘለወን እየን። እዚ ኣውትስታንዲንግ ሼርስ ወይ ከዓ ቁፅርታት ማለት እዚ ኣውትስታንዲንግ ሼርስ ኢልና ንፅውዖ። ሶ ንኣብነት ኣፕል፣ I think ቅድሚ ሕጂ ቢልዮኒየር፣ እዚ ከባቢ 16 ዝኸውን ቢልዮን ኣውትስታንዲንግ ሼርስ ኣለዋ። ንሓንቲ ከዓ ከባቢ ካብ 150 ክሳብ 200 ኣብቲ ከባቢኣ ዘላ ኣብዚ ግዜ እዚ ማለት እዩ። ንዕኡ ምስ ኣርባሕካያ ሽዑ ናታ እንታይ ክትረክብ ኢኻ? ማርኬት ካፕ ወይ ከዓ ናታ ዕብየት ክትፈልጥ ኢኻ ማለት። ስለዚ ናይ ኩለን ካምፓኒታት ከምኡ ዓይነት ኣሰራርሓ ዝሰርሕ እዩ። ስለዚ ንስኻ ግን ሼር ናይ ሓንቲ ስቶክ ክትገዝእ ከለኻ ዋንነት ምስ ሓንቲ ካምፓኒ ኣለካ ንምባል ንጥቀመሉ ኢና። ኦፍኮርስ ሓንቲ ካምፓኒ ውልቃ ክትገዝእ ከለኻ ሪስክ ኣለዎ፣ ቤኔፊት ወይ ከዓ ጥቕሚ ከዓ ኣለዎ። ማለት ዲስኣድቫንቴጅ ጉድኣት ክህልዎ ክእል እዩ። ኣጠቃቅማ እዩ ዝውስኑ መፅናዕቲ ማለት እዩ። ኦኬ፣ ሶ ሓደ እቲ ጉድኣታት ኢና ክንርኢ መጀመርያ ወይ ከዓ እዚ ዲስኣድቫንቴጅ ንብሎ ዘለና ማለት እዩ። ኢኮኖሚ ሕማቕ ኣብ ዘለወሉ ግዜ ብዙሕ ክትከስር ትኽእል ኢኻ። እንታይ ክብለኩም ፀኒሐ፣ በዓል ፌስቡክ ወይ መታ ተባሂላ ትፅዋዕ ኣብዚ ግዜ እዚ ማለት እዩ። መታ ፌስቡክ ስለ ትፍለጥ ግን ፌስቡክ ንከዳ ንኽእል ኢና። ሶ መታ ከባቢ 70% ዳውን ነይራ። እንታይ ማለት እዩ? 10,000 ዘዋፈርካያስ 3,000 ኮይኑ ክተርፍ እዩ ማለት እያ። እንተሸጥካያ እዩ፣ ኣይሸጥካያን እንዲኻ ኣሎ። ክሳብ ዘይሸጥካያ ክትከስር ኣይትኽእልን ኢኻ። ብሓፈሻ ግን ኢኮኖሚ ሕማቕ ስለ ዝነበረ ኣብዚ ዓመት እዚ ኣብዚ ናይ 2022 ከምኡ ዓይነት ፐርሰንቴጅ ጎዲላ ነይራ። ኩለን በዓል ኣፕል፣ በዓል ተስላ፣ ኩለን ካምፓኒታት ጎዲለን ነይረን ማለት እዩ። ኣብ ሓንቲ ስቶክ ሕጂ ሼር እንተኣቲኻ ስኻ ጎዲልካ ኣለኻ ወይ ከዓ ክብሪ ናይቲ ናትካ ኦነርሺፕ ጎዲሎ ክበሃል ይኽእል እዩ። እዚ ስለምንታይ እዩ? ኦፍኮርስ ስለ ዘይተዛነቐ፣ ኣብ ክልተ ሰለስተ ዓይነት ስለ ዘይዛነቀ፣ ኣብ ቴክኖሎጂ ጥራይ ኣተኪርካ ፅዒንካ ወይ ከዓ ኣብቲ ኮንሱመር ዲስክሪሽነሪ ዝበልና ወይ ከዓ ኣህለኽቲ፣ ቀንዲ ኣህለኽቲ ዘይኮኑ ነገራት ንበልና ከም በዓል ተስላ ኣተኪርካ፣ ኣብ በዓል ዋልማርት፣ ኣብ በዓል ቴስኮ ዝዓዲ ዘሎ ስለ ዘይተኮርካ ሓዊስካ ማለት። ስለዚ እቲኦም ኤክስፐርትስ እንታይ እዮም ዝብሉ? ከባቢ ልዕሊ 20 ዝኾና ካምፓኒታት ክትገዝእ ኣለካ እዮም ዝብሉ። ስለዚ እዚ እንታይ ካብቲ ጉድኣታት ማለት እዩ። ካልእ እተን ዘዋፈርካለን ትካላት ንምቁፅፃር ዝያዳ ግዜ ከድልየካ እዩ። ኤክስፐርታይዝ፣ ኦኬ፣ ቀስ ኢልና ክንሪኦ ኢና። ኤኒወይ ከም ዝበልኩኹም እዚ ነቶም ጀመርቲ ብፍላይ ኣዝዩ ኣገዳሲ እዩ። ሶ ኤክስፐርታይዝ ወይ ከዓ ኣብዚ ዝብል ዘለኹ ሓንቲ ካምፓኒ ክመርፅ እንተደልየ ናታ ኣታዊያ፣ ናታ ወፃኢ ኩሉ ከፅንዖ ኣለኒ። ፋይናንሻል ስቴትመንት ዝበሃል ኣሎ ክንሪኦ ኢና። ስለዚ ናይ ሓንቲ ንኣብነት PE ሬሾ ዝበሃል ኣሎ። ሓንቲ ማሲ ብክቡር ድያ ትሸጥ ዘላ ብሕሱር መፍለጢ ሓደ ካብቲ ንጥቀመሉ ሬሾስ ወይ ሜላታት ማለት እዩ። ሓንቲ ንኣብነት 250፣ ንሓንቲ ሸርስ 250 ትኸፍል እንተሃሊኻ ወይ PE ንባዕላ ልዕሊ ዋጋ ትኸፍል ኣለኻ። ሕጂ ንዕኡ መፅናዕቲ ወይ ከዓ ምፍላጥ ከድልየካ እዩ፣ ብውልቂ ትገዝእ እንተኮይንካ ማለት እዩ። ኦኬ፣ ካልእ ኢሞሽን፣ ስምዒታትካ ምቁፅፃር ንባዕሉ ሓደ ካብቲ ኣገዳሲ እዩ። ሰብ ሕጂ እንታይ ዝገብር? ሎሚ ስለ ዝገዝኣ ስቶክ ዳውን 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 ምስ ኮነት፣ ንኣብነት በዓል ፌስቡክ ክብለኩም ፀኒሐ፣ ንሓንቲ ሸር ትሕቲ 90 ወሪዳ ዝነበረት ሰብ በቃ ፈሪሑ ኣብ 90 ይሸጣ። ሽዑ ብድሕሪኣ ሕጂ ክንደይ ኮይና ኣላ? ከባቢ 200 በፂሓ ኣላ ንበላ ማለት እዩ። ብድሕሪኡ ዳርጋ ዕፅፊ ምኸሰበ ነይሩ ማለት እዩ ሰብ ኣውፂኡ። ስለዚ እቲ ኢሞሽንና ግን ደቂ ሰባት ስለ ዝኾንና ንፈርሕ። ፊር ኦፍ ሚሲንግ ኣውት ዝበሃል ኣሎ፣ ፎሞ ወይ ከዓ ግሪድ፣ ስስዐ ዝበሃል ኣሎ። ሓደ ካብኡ ከዓ ሕጂ እቲ ኢሞሽንስ ምቁፅፃሩ ከፀግመና ይኽእል እዩ ብብዝሒ ማለት። ስለዚ ሰብ ሽጥ ሽጥ ክብል ከሎ ሰብ እንታይ እዩ ስቶክስ ወይ ከዓ ውልቃዊ ክሸይጥ ይኽእል እዩ። ኦፍኮርስ ንምፍላጡ ንምባል ብዙሕ ጥቕምታት ከዓ ኣለዎ። ሓደ ካብኡ እቲ ኢኮኖሚ ሕማቕ እንተኮይኑ ሕማቕ ኢልና፣ ፅቡቕ እንተኮይኑ ኸ you are rich፣ ሃብቲምካ ኣለኻ ማለት እዩ። ንኣብነት ተስላ ኣብ ውሽጢ 10 ዓመት 10,000 ዘዋፈርክያ ክንደይ ምኾነልካ ነይሩ? ኣብዚ ግዜ እዚ ቅድሚ 10 ዓመት ተዋፍሮ ሕጂ ክሳብ 1 ሚልዮን ምኾነ ነይሩ ማለት እዩ። እዚ ሕጂ እንታይ እዩ? ኣብ ሓንቲ ስቶክ ኣዋፊርካ ስለ ዝፅናሕካ ዘየዛነካ መኽሰብ ረኺብካ ኣለኻ ማለት እዩ። ስለዚ እዚ ሓደ ካብቲ ጥቕምታት እዩ። ግን ስለምንታይ ኢኻ ተስላ ትመርፅ ነርካ? ከም ዝበልኩም ኤክስፐርታይዝ ክህልወካ ኣለዎ። እቲ PE ሬሾ ድዩ፣ እቲ ሪተርን ኦን ኢንቨስትመንት ዝነበራ ድዩ፣ ሪተርን ኦን ኤኩዊቲ ድዩ፣ ወይ ከዓ ኤቢታ ዝበሃል ኣሎ። ዝተፈላለዩ ዓይነት ሬሾስ ክትፈልጦ ክትክእል ኣለካ። ኦኬ፣ ካልእ ሙሉእ ቁፅፅር ኣለካ። ሓንቲ ስቶክ ተኮይና ይፈልጣ እየ፣ ሙሉእ መዓልቲ ከፅንዓ ክእል እየ ብዛዕባ፣ ወላ ሓንቲ ፀገም የለን። 20፣ 100 ካምፓኒታት ብሓንሳብ ከፅንዖን ከሸግረኒ ይኽእል እዩ። ኣብዚ እንታይ ትውንን ከም ዘለካ ሙሉእ ኣፍልጦ ኣለካ። ከም ዝበልኩኹም ተስላ ይውንን እንተሃልየስ ኣብ ናይ ኤሌክትሪክ ካርስ ሞር ኣተኪረ ኢንቨስት ገይረ የወዳድረን ኣየፀግመንን እዩ ማለት። ሙሉእ ኮንትሮል ከኣለ ንክሸጦም ክገዝኦን። ካልእ መዓስ ትገዝኦን ትሸጦን ባዕልኻ ትውንኖ። ሶ ታክስ ኣሎ፣ ኣብቲ ናይ ታክስ ኣድቫንቴጅ ክኸውን ይኽእል እዩ። ስለዚ ሓንቲ ስቶክ ክሳብ ዘይሸጥካያ ንስኻ ታክስ ወላ ሓንቲ ኣይትእወድን ኢኻ። ስለዚ መዓስ ትሸጦን መዓስ ትገዝኦን ሓንቲ ትኾይና ካምፓኒ ብዙሕ ክሕግዘካ ይኽእል እዩ፣ ስለ ትፈልጦ መዓስ ትገዝኦን መዓስ ትሸጦን ማለት እዩ። እቲ ታክስ መዓስ ዝውዳእሉ እቲ ዓመት ኩሉ ኩሉ ከተፅንዖ ትኽእል ኢኻ። እቲ ዝለዓለ ዝለዓለ ግን ኖ ማኔጅመንት ፊ ወይ ከዓ ንስኻ ንትኸፍሎ ሰብ የለን። ምክንያቱ ባዕልኻ ትውንና ስለ ዘላ፣ ባዕልኻ ትገዝኣን ትሸጣን ስለ ዘለኻ። ብኸመይ ትገዝኣን ትሸጣን ግን ቀስ ኢልና ክንሪኦ ኢና ኣብቲ ብሮከሬጅ ምስ በፃሕና ማለት እዩ። ኦኬ፣ ነዚ ዝገልፅ ኣብነት ማለት እዩ። ኦፍኮርስ ኔጌቲቭ ን ፖዘቲቭ ክብሎ ኣለዎ ክብሎ ፀኒሐ፣ ኣሉታን ኣወንታን ማለት እዩ፣ መክሰብን ክሳራን። እቲ ክሳራ ዝበልክዎ ሓንቲ ስቶክ ወይ ውልቂ ተገዚእካ ማለት እዩ። ንኣብነት ደሊቨሩ፣ ብዙሕ ሰብ ደሊቨሩ ሕብረተሰብና ሰሪዒ ኣብ ናይ ምግቢ ምብፅፃሕ ወይ ገለ ማለት እዩ። እዚ ሕጂ ካብቲ ጅምር ኣብዚኣ ጀሚራ ነራ ሬዋ ከባቢ 280 እንድያ ገለ ነራ ብፓውንድ ማለት ናይዚ ዓዲ። Anyway ብGBP እዩ ዘሎ እዚ ናይ ፓውንድ። So እዚኣ ካምፓኒ እዚኣ ኣብዚ ዝጀመረትሉ ግዜ ክሳብ ሕጂ መክሰብ ኣይተረኸባን፣ እኳ ደኣ ጎዲላ ኣላ። ክንደይ ሚእታዊት? ዳርጋ 70 ሚእታዊት ዳርጋ ማለት 67 ሚእታዊት ዳውን ኮይና ኣላ። ውልቃዊ ኢንቨስት ጌርካ ሕጂ ክትከስር ትኽእል፣ ክትከስር ትኽእል፣ ክትከስር ትኽእል ክብል ከለኹ ወል ኣማዞን ከዓ ንሰርሕ ኢና ዝበዛሕና። ስለዚ ኣማዞን ከዓ ሓደ ካብተን ዝበለፃ ካምፓኒታት ኮይና ዝተረኸበት ኣብ ዝሓለፈ 20 ዓመታት ክንሪኣ ከለና። ኦፍ ኮርስ ነዊሕ እዩ ክመልሰኩም፣ ኣብቲ ሽዕ ግዜ ኢንቨስት ኢና ኣፍልጦ ወላ ሓንቲ ዝነበርና ኣይነበርናን፣ ዘይተወለድና ወላ ነርና ክንከውን ንኽእል ነገር ኢና። እዚ 97 ገዛ እያ ጀሚራ ሕጂ እዚኣ ናይ ኣማዞን። ኦፍ ኮርስ ብዙሕ ላዕልን ታሕትን እዩ ትብል ነራ መጀመርያ ማለት እዩ። ኦፍ ኮርስ ምስ ናይ ቴክኖሎጂ ኣብቲ ሽዕ ግዜ ዝመፃሉ ዝነበረ ኩሉ ኩሉ። ኣብዚ እንተሪኢኹሞ እቲ ፐርሰንቴጅ 113,300 ፐርሰንት ኣብ ኮይና ማለት እዩ። ከባቢ 90 ሳንቲም ትሽየጥ ዝነበረት ኣብዚስ 90 ሳንቲም እየ ዝበለኹ፣ 90 ሳንቲም ትሽየጥ ዝነበረስ ኣብዚ ግዜ እዚ ክንደይ ትሽየጥ ኣላ? 102። ስለዚ 90 ሳንቲም ዘዋፈርካያስ 102 ኮይና ትመፃካ ኣላ ማለት እዩ። ኢማጂን 92,000 ኣዋፊርካ ተትኸውን ነርካ ኣብዚ። So እንታይ ክብል ደልየ፣ ፖዚቲቭ ኣሎ ብኣሉታን ፖዚቲቭ እንታይ ደኣ ብክልቲኡ ወገናት ርኢና ግን ኣብ ምንታይ ኢንቨስት ንገብር ከም ዘለና ኣብቲ ዘለና ኣፍልጦ፣ ብፍላይ ናይ ሓኪም እንተኮይንካ ኣብቲ ናይ ሕክምና እንታይ ዓይነት ካምፓኒታት እየን ፅቡቅ ዝሰርሓ፣ ፅቡቅ ቫክሲን ዝሰርሓ፣ ብዙሕ ሰብ ዝገዝእ ዘሎ ኩሉ ኣፅኒዕካ ክትከዶ ትኽእል ኢኻ። ከም ዝበልኩ ኣብ በዓል ኣማዞን እንተኮይንካ ምስኡ ሪሰርች ጌርካ፣ ኦፍ ኮርስ ናይ ኣማዞን ብፍላይ ሕጂ ብዙሕ መፅናዕታት ዘድልዮ እዩ፣ ምክንያቱ መክሰብ ናቶም ካብቲ ሰብ ዝሓስቦ ስለ ዘይኮነ። So እዚ ናይ ውልቃዊ ኔጋቲቭን ፖዘቲቭን ንምርኣይ እዩ። ኦኬ፣ ከም ጀመርቲ መጠን ኣብ ውልቃዊ ክነዋፍር ኣይድግፍን እየ። ኣትሊስት 6 ወርሒ ገለ ንሪኦ ማለት እዩ። እቲ ዝበለፀ ኢንቨስትመንት ኣብዚ ተምሃርዎ ማለት እዩ። ኣብዚ 12 ሰሙናት እየ ዝዛረብ ዘለኹ። ኢንቨስትመንት ፋንድ ዝበሃሉ ኣዝዮም ኣዝዮም ኣገደስቲ እዮም። So ውልቃዊ ሪስክ ኣለዎ ወይ ከዓ ፖዘቲቭ ኣለዎ ኢልና ነርና። ሪስክ ምውሳድ ፅላእ ኣይኮነን። ሳምታይምስ ኦፍ ኮርስ ብዘይ ሪስክ ክትነብር ኣይትኽእልን ኢኻ። ብሓፈሻ ግን ኣብዚ ኢንቨስትመንት ፋንድ ዝብሎ ዘለኹ ብዙሕ ኣፍልጦ ንዘይብሉ ሰብ ሓንቲ ግዜ ኣብዚ ኢንቨስት ምግባር ቀሲኑ ክነብር ይኽእል እዩ። ኦኬ፣ ኣብዚ እዚኣ ባስኬት እንተርኢናያ እንታይ ሒዛ ኣላ? ጆንሰን ጆንሰን ኣለዋ፣ JP ሞርጋን ኣለዋ፣ ናይ መምህር ደሱ ገሊፅልና ዝነበረ ብዝሓለፈ ማለት እዩ። እዚ ማይክሮሶፍት ኩልና ንፈልጦ ኢና፣ ኣብዚ ኣፕል ኩልና ንፈልጦ ኢና፣ AT&T ናይ ኤነርጂ። ነዚን ካምፓኒታት ሕጂ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ካምፓኒታት ዘለዋ ከም ሓንቲ ስቶክ ጌርካ ኢንቨስት ክትገብረለን ትኽእል ኢኻ። ንዑ ኢና ኢንቨስትመንት ፋንድስ ንብሎ ዘለና። ብሓንሳብ ናይ ብዙሕ ሰባት ገንዘብ ፑል ኮይኑ ተኣኪቡ ኢንቨስት ትገብረሉ። ሚቹዋል ፋንድ ዝበሃል ኣሎ፣ ኢንደክስ ፋንድ ኣሎ፣ ETF ወይ ከዓ ኤክስቸንጅ ትሬድድ ፋንድ ዝበሃል ኣሎ ማለት እዩ። ኦኬ፣ ሶ ሜይቢ ሚቹዋል ፋንድስ ንኣፍልጦ ክንሪኦ ኢና ሕጂ። ሞር፣ ሶሪ፣ እዚ ማለት እዩ ሞር ኣብዚ ኢንደክስ ፋንድን ETFን ፀቂጥና ክንርኢ ኢና። መወዳእታ ከማን ተወሳኺ ኣብነታት ክህልወና እዩ። ሶ ሚቹዋል ፋንድ ክብል ከለኹ ኩሉ ግዜ ናትካ ማናጀር ምህላው ማለት እዩ። ነቲ ማናጀርካ እንታይ ክትገብሮ ኢኻ? ንኣብነት ኣነ ካብ ሎንደን ናብ ኒውዮርክ ክኸይድ እንተኮይነ፣ ኒውዮርክ ንርሕቆ፣ ንኣብነት ንማንቸስተር ኣብ ኢንግላንድ ማለት ካብ ሎንደን ናብ ማንቸስተር ዝበሃል ከተማ ክኸይድ እንተደልየ ክተማረፅ ኣለኖ። መኪና ባዕለይ ክዝውራ ክእል እየ፣ ውሕድ ክኸፍል እየ ገንዘብ ማለት እዩ። ወይ ከዓ ንሓደ ታክሲ ክቆፅር እየ፣ ኦኬ፣ ሃየር ክገብር እየ፣ ታክሲ ድራይቭ ክገብረኒ ማለት እዩ። ንዑ ከባቢ 400 ክኸፍሉ ኣለኒ ማለት እዩ። እዚ ሚቹዋል ፋንድስ ንብሎ ዘለና ከዓ ባዕሎም ማናጀርስ ኣክቲቭሊ ማኔጅ ክኸውን ከሎ ወይ ከዓ ስቶክስ ባዕሎም ይመርፁልካ ማለት እዩ። ሶ ብዙሓት ሰባት ኣነ ንስኻ መምደሱ ኩልና ብሓንሳብ ገንዘብና ኣኪብና ንመን ንህቦ? ነቲ ማናጀር ንህቦ። ኣብዚ ኤኒወይ ንህቦ ክብል ከለኹ ብኣካል ዘይኮነ ኣብቲ ብሮከሬጅ ኬድና ክንመርፆ ንኽእል እዩ። ሶ እዚ ባዕሉ እንታይ ገብር? ይመርፅ። ንኣብነት ኣፕል ፅቡቅ እዩ ዘለዋ፣ ኣማዞን ፅቡቅ ኣለዋ፣ ደሊቨሪ ፅቡቅ ኣለዋ፣ ኡበር ፅቡቅ ኣለዋ ብምባል እንታይ ክገብር እዩ? ኣብኡ ሓሙሽተ ካምፓኒታት ድገለ ክገዝአን እዩ። ባዕሉ እንዳዛነቀ እንዳዛነቀ ክኸይድ እዩ። ኦኬ፣ ፕሮፊት ጀነሬት ክገብር ከሎ እቲ ሪተርን እንታይ ክገብሮ እዩ? ናባና ከሕልፈና እዩ። ቅድሚ ከምኡ ምግባሩ ግን ንሕና ክንከፍሎ ከለና እዚኦም ሚቹዋል ፋንድስ ከባቢ 2 ፐርሰንት ክንከፍሎም ኣለና። ምክንያቱ ከም ዝበልኩም ንዓይ መኪና ክወስደኒ እንተኮይኑ ከባቢ 200 400 ክፍለኒ ኢለ እየ። ስለዚ ኣብዚ ሚቹዋል ፋንድስ ከዓ እዚኦም ፋንድ ማናጀርስ ዝበሃሉ ከኽፍሉና እዮም። 2 ሚእታዊት ውሑድ ኣይኮነን። ካብ 100 2 እንተኮይኑ ካብ 1000 20፣ ካብ 10,000 እንተኮይኑ ክንደይ ይኸውን ኣሎ ሕሰብዎ ባዕልኹም። እዚ ሕጂ ኮምፓውንድ ክኸውን ከሎ ኔጌቲቭ ኣሉታዊ ፅልዋ ክህልዎ ክእል እዩ። ኮምፓውንድ ኢንተረስት ዝበልና ዘክርዎ። ኦኬ፣ So እዚ ቀንዲ ዲስኣድቫንቴጅ እንታይ እዩ? ልዑል ውፅኢት፣ ሃይ ኤክስፐንስ። እዚ ሕጂ 2 ሚእታዊ ዝበልኩኹም ይሰሎት ውሑድ ኣይኮነን፣ ብጣዕሚ ብዙሕ እዩ፣ ወላ 1 ፐርሰንት ይኹን ማለት እዩ። ታክስ ንሶም መገዝኡን ይሸጡን ስለ ዘለዉ ሜይቢ ታክስ እስኻ ክትቆፃፀሮ ኣይትኽእልን ኢኻ። ዝለዓለ ላክ ኦፍ ኮንትሮል ወይ ከዓ ቁፅፅር ዘይምህላው ክኸውን እዩ። ኦኬ፣ በነፊት ከ? ሓደ እሶም ዳይቨርሲፋይ ክገብሩልካ እዮም፣ ምክንያቱ ኣብ ሓንቲ ውልቂ ይኮን ዘዋፍሩልካ ዘለዉ፣ እንታይ ደኣ ሙቹዋል ፋንድስ ተኣኪቡ ኣሎ። ስለዚ ናብቲ ፋንድስ ኢንቨስት ክገብሩ ከለዉ ተዛኒቑ ኣሎ ኢልካ እምነት ትገብር። ካልኣይ ብበዓል ሞያ የመሓድር፣ ፕሮፌሽናል ማኔጅመንት ከም ዝበልኩኹም በዓል ታክሲ ድራይቭ ዝገብርን ኣነ ተልመድየን እንተኮይነ ምበይኒ እዩ። እሱ ብሰላም ከእትወኒ ይኽእል እዩ። ኣብዚ ከዓ ልክዕ ኣብቲ ዝደለኽዎ እንታይ ክገብሩ ይኽእሉ እዮም፣ ብሰላም ከምፅሉ ኢሎም ይሓስቡ። ከም ዝበልኩኹም ግን ከም ጀመርቲ መጠን ብዙሕ ገንዘብ ስለ ዘይብልና ባዕልና ክነዋፍሮ ይምረፅ። እዚ ከዓ ቀሊል እዩ። ኣብቲ ብሮክሬጅ ከይድና ክንሪኦ ኢና፣ ቀስ ኢልና ኢንቨስት ክንገብሮ ንኽእል ኢና፣ ከነዋፍሮ ንኽእል ኢና። ኦኬ፣ ናብ ኢንደክስ ፋንድ ክመፅእ ሕጂ ኣዝዩ ኣገዳሲ እዩ። እቲ ኮንሰፕት ተረዲእና እንተኮይኑ ናብ ኢንደክስ ፋንድ ክኣቱ እየ። ሶ ኢንደክስ ፋንድ ክብል ከለኹ ኢንደክስ እዩ ክርዳእና ዘለዎ መጀመርያ። ኢንደክስ ክብል ግና ኣቨሬጅ ወይ ከዓ ብገምጋም ናይ ገለ ተረቢሑ ተደሚሩ ዝመፅእ ማለት እዩ። ሶ ናይዚኣ ክልተ እንተኮይና እዚ ሰለስተ ሚዛን ማለት እዩ። ኣርባዕተ፣ ሓሙሽተ፣ ሽዱሽተ እንተኮይኑ ናይዚኦም ኣቨሬጅ ክንደይ ክኸውን እዩ? 4 ፐርሰንት ክኸውን ይኽእል እዩ ማለት እዩ። ስለዚ ኣርባዕተ ክኸውን ኣሎ። ስለዚ እዚ እንታይ ተባሂለን? እቲ ኢንደክስ ኢልና ንፅውዖ ዘለና። ስለዚ እተን ዝበልኩኹም ከም በዓል ፌስቡክ፣ ጉግል፣ ማይክሮሶፍት፣ ኣማዞን ዝኣመሰላ ካምፓኒታት ተደሚረን ካብዚኣ 200 ክወስድ ይኽእል፣ 2 ፐርሰንት፣ ካብዚኣ 5 ፐርሰንት ክወስድ ይኽእል እየ። ብተዘዋዋሪ ከምዚኣ ናይዚኣ ሚዛን ኣርባዕተ ኣቨሬጅ ዝረኸብኩዎ ንኩሉ ደሚረ ኣብዚ ከዓ ንኩሉ ደማሚረ ካብ 100 ፐርሰንት ክመፃለይ እዩ። ልክዕ ከም ሓደ ስቶክ ገይረ ኢንቨስት ክገብረሉ ይኽእል እየ። ክገልፆ እየ ፅቡቅ ገይረ። ሶ እንታይ ንብል ኣብዚ? እዛ ኢንደክስ እያ ንበላ፣ ኣብዚ ተኣኪባ ዘላ ፓይ ማለት እዩ። 30 ሚእታዊት ናይ ኣፕል ኣለዋ ንበላ። ኣብ ዘለና ኣፕል 30 ሚእታዊት ካብቲ ኢንቨስት ዝገብሮ ዘለኻስ ኣፕል ኮይኑ ኣሎ ማለት እዩ። 30 ሚእታዊት ማይክሮሶፍት ኣለና። ኣማዞን 20 ሚእታዊት ኣለና። ኣብዚ ጉግል ኣልፋቤት ኢልና ኢና ንፅውዖ። ንጉግል ከዓ ክንደይ ኣለዎ? 10 ፐርሰንት ኣሎ። ኦፍኮርስ ኣብዚ ከዓ ተስላ 10 ፐርሰንት ኣሎ ማለት እዩ። ስለዚ ዝለዓለ እስኻ ምንታይ ኢንቨስት ጌርካ ኣለኻ? ኦፍኮርስ ኣብዚኣ ኩሉ ተደሚሩ ክንደይ ክመፅእ? 30፣ 30፣ 20፣ 10፣ 10፣ 100 ክመፅእ እዩ። ስለዚ ከም ሓንቲ ብርኪ ጌርካ ሕሰባ ንሳ ሙሉእ ርድኢት ንምህላው ማለት እዩ። ከም ሓንቲ ተስላ ትገዝኦ ዝነበርካ ሓንቲ ነዚኣ እንታይ ንበላ? ፊደል ንበላ። እዚኣ ናትና ኢንደክስ ማለት እዩ። ስለዚ ንስኻ ኣብዚኣ ኢንቨስት፣ ኦፍኮርስ ናብ ኢንደክስ ኢንቨስት ክትገብር ኣይትኽእልን ኢኻ፣ ክንመፅእ ኢና ናብኡ። ብሓፈሻ ግን ንኩለን ካምፓኒታት ተመቒሉ ኢንቨስት ትገብር ኣለኻ። ኦኬ፣ ሶ እዚአን ወላ ሓንቲ ፕራይስ እንተዘይቀየረን ወይ ዋጋ እንተዘይቀየረን፣ ኣጋጣሚ ኮይኑ ኣፕል ግን ጥፈሻ እንተዘጋጥማ፣ ጠቕላላ ካብ ሲስተም ተትወፅእ ነይራ፣ ወላ ሓንቲ ኣታዊ ዘይብሎም፣ ከምኡ ከጋጥም ዘለዎ ተኽእሎ ውሑድ እዩ። ኤኒወይ ዳርጋ 0 ፐርሰንት ንምርዳእ እየ ገንዘብ ዘለኹ። ሶ ክንደይ ኣለካ? 100 ዋፊርካ ዝነበርካ ስቲል 70 ቅርሺ ኣለካ ማለት እቲ ክብሪ ናይ ገንዘብካ። ስለምንታይ እዩ? ምክንያቱ ኩሉ ገንዘብካ ኣብ ሓንቲ ኮንካ ኢንቨስት ጌርካያ ዘለኻ። 30 ሚእታዊት ካብቲ ገንዘብካ ጥራይ ኣብ ኣፕል ተዋፊሩ ዘሎ ማለት እዩ። ስለዚ ነዛ ኢንደክስ እዚኣ ከምኡ ጌርና ኢንደክስ ክንሰርሕ ንኽእል ኢና ወይ ከዓ ዝተሰርሐ ኣለና ክንሪኦ ኢና ማለት እዩ። ሶ ኣብ ኢንደክስ ዳይረክትሊ ኢንቨስት ክትገብር ኣይትኽእልን ኢኻ። እንታይ ደኣ ብሓፈሻ ቁጠባ ናይ ሓደ ፐርፎርማንስ ንምርዳእ ትጥቀመሉ እዩ ማለት እዩ። ንኣብነት ሓደ ካብቲ ዝዓበየን ብብዝሒ ፍሉጥ ዝኾነ ኣብነት S&P 500 ዝበሃል ናይ ኣሜሪካ 500 ዝዓበያ ካምፓኒታት ብማርኬት ካፕ ክንሪኦ ከለና ማለት እዩ። ኦኬ፣ ኣብዚ ሕጂ በዓል ኣፕል በዓል ማይክሮሶፍት ገለ ኣለዋ፣ ኩለን ክንሪአን ኢና። እዚ ግን እንታይ እዩ? ኢኮኖሚ ናይ ኣሜሪካ ከመይ ይሰርሕ ኣሎ ተባሂሉ S&P 500 ዳውን ኮይኑ፣ ክንድዚ ዳውን ኮይኑ፣ ኣብ ያሁ ፋይናንስ ኪዱ፣ ኣብ ስቶክ ማርኬት ኢልኩም እተው፣ መጀመርያ ፀብፃብ ናይዚ እዩ ክመፃልኩም መጀመርያ ማለት እዩ። S&P 5 ፐርሰንት ጎዲሉ፣ S&P 10 ፐርሰንት ጎዲሉ፣ S&P 20 ፐርሰንት ወሲኹ። S&P ኣብ ዝሓለፈ ሂስቶሪክሊ ከባቢ 10፣ 12 ሚእታዊት ዋግኡ ዝወሰኸ እዩ ማለት እዩ። ሕጂ እዚ እንታይ እዩ? ኣብ ሓንቲ ኮንካን ኢንቨስት ጌርካ ዘለካ ኣብ 500 ዓበይቲ ካምፓኒታት። ብሕፅር ዝበለስ ኣሜሪካ ኢኮኖሚ ክውስኽ ከሎ ከም ሃገር ማለት እዩ፣ ናትካ ገንዘብ ከዓ ወይ ናትካ ክብሪ ምስኡ ይውስኽ ኣሎ ማለት እዩ። እዚ ኢንደክስ እዩ። Hypothetically, you cannot invest in it. ኣብ ወላ ሓንቲ ኢንቨስት ክንገብር ኣይንኽእል ኢና። ኦኬ፣ ሶ 500 ክብል ከለኹ 17 ስክሪንሾት ገይረ ኣምፂአልኩም ኣለኹ ሎሚ ማለት እዩ። እንታይ ኢለኩም? ብማርኬት ካፕ ዌይት ዝኾነ ይዕቀን ማለት እዩ። ኦኬ፣ ሶ ዝዓበየት ካምፓኒ ናይ ኣሜሪካ መን እያ ኢለኩም? ኣፕል። ስለዚ ዝበዝሐ ሚእታዊት ናይ S&P 500 ከዓ ሒዛ ኣላ፣ 7 ሚእታዊት። ስለዚ እተን ኩለን ካምፓኒ እንተሃልየን ኣፕል ግን ጥፈሻ እንተጋጢሙ ኣብዚኣ ከዓ 100 ጥራይ ኣዋፊረ እንተነይረ ክብሪ ናይ ገንዘበይ ክንደይ ክተርፍ እዩ? ከባቢ 93። ምክንያቱ ኣፕል ክንደይ ሒዛ ኣላ? 7 ሚእታዊት ካብቲ ሙሉእ S&P 500 ሒዛ ኣላ ማለት እዩ። ስለዚ ሓንቲ ካምፓኒ ማዕረ ኣይኮናን ዘለዋ ኣብዚ። ብምንታይ ደኣ? በቲ ሚዛነን ተሰሪዐን ኣለዋ ማለት እዩ። እዚ እተን ዝዓበያ ካምፓኒ ኢለኩም ኣብ ናይ ቴክኖሎጂ ጥራይ ዘተኮረ ክህሉ ክእል እዩ። ኣብነት ኣብዚ ናስዳክ ኣለና ክንሪኣ፣ እዚ ETF ገለ ዝብል ረስዕዎ፣ QQQ ኣለና ብላ ናስዳክ ኮምፖዚት ማለት እዩ። ኣብዚ ዳው ጆንስ ዝበሃል ኣሎ። ሕጂ ኣብዚ ኢንቨስት ክትገብር ትኽእል ኢኻ። I mean ኣብቲ ኢንደክስ ዳይሬክት ዘይኮንካ ኢንቨስት ትገብር፣ ኣብ ኢንደክስ ፋንድስ ኢንቨስት ክትገብር ትኽእል ኢኻ ማለት እዩ። So ዳው ጆንስ ኣሎ፣ FTSE 100 ኣብዚ ዓዲ ናይ 100 ዓበይቲ ካምፓኒታት ማለት እዩ። ናስዳክ ዝበልኩኹም እዚ ናብ ናይ ጀርመን ትኸድካ ዳው 30 ዝበሃል ኣሎ። ኣብ ኩሉ ዘዘለናዮ ቦታታት ኣለና። እሱ ጥራይ ዘይኮነ ኣብ ናይ ቴክኖሎጂ ጥራይ ዘተኮረ ኣሎ፣ ኣብ ናይ ኤነርጂ ጥራይ ዘተኮረ ኣሎ፣ ኣብ ናይ ስሞል ማርኬት ካፕ ዘተኮረ ኣሎ፣ ኣብ ላርጅ ማርኬት ካፕ ዘጠቓለለ ኣሎ፣ ወይ ከዓ ንኣሜሪካ ሙሉእ ዘጠቓልል ኢንደክስ ከባቢ 4000 ካምፓኒታት ብሓንሳብ ኮይነን ንሚዛን ተጥቀመሉ ከዓ ኢንደክስ ኣሎ ማለት እዩ። So okay፣ እቲ ዲስኣድቫንቴጅ ኣብዚ እንታይ ኣሎ? እዚ ኢንደክስ ፋንድ ንብሎ ኣለና። So ዲስኣድቫንቴጅ ወይ ጉድኣት እንታይ ኣለዎ? እዚ ካብ ዕዳጋ ንላዕሊ ከስብ ኣይትኽእልን ኢኻ። ኦኬ፣ ሚቹዋል ፋንድስ ኢሉ እዮም ይገዝኡን ይሸጡን እዮም። እዚ ኢንደክስ ፋንድ ግን ነዚ እዩ ትራክ ዝገብሮ። ኣብነት S&P 500 ኢለኩም ፀኒሐ። ኣብዚ S&P 500 ኢንደክስ ፋንድ ዝበሃል ኣሎ። ኢንቨስት ምስ ትገብር እዚ ሃይፖተቲካል ዝበልናዮ ዘዝገበሮ እዩ ዝገብር ማለት እዩ። So ብርሃነ ኢሉ ተፀዊዑስ ብርሃነ ትብል ኣለኻ ማለት እዩ። ማዕረ ከይዳ ኣሎ፣ ወላ ሓንቲ ላዕልን ታሕትን ዘይብሉ። ስለዚ እዚ ኣብዚ ኢንቨስት ብምግባር ልዕሊ ዕዳጋ ክትረክብ ኣይትኽእልን ኢኻ ማለት። ዳው ከም ዝበልኩም 10 ሚእታዊ ተወሲኹ ኣብ ዝሓለፈ 10 ዓመት ኢለኩም። ስለዚ ኣብኡ ኢንቨስት ትገብር ነርካ ንስኻ ኣብቲ ኢንደክስ ፋንድ ናቱ ማለት እዩ፣ 10 ሚእታዊ ጥራይ ኢኻ ክትከስብ ትኽእል፣ ልዕሊኡ ክኸውን ኣይክእልን እዩ ማለት እዩ። ካልእ ኢንደክስ ፋንድ እዩ ዘለኹ ኢንቨስትመንት፣ ኣብዚ ሚኒማም ኢንቨስትመንት ኣሎ ኣብቲ ኢንደክስ ፋንድ። ንኣብነት ትሕቲ 1000 ኢንቨስት ክትገብር ኣይትኽእልን ኢኻ ክብሉኻ ክእሉ እዮም። ከም ኢንደክሱ ማለት እዩ። ትሕቲ 100 ክተዋፍር ኣይትኽእልን ኢኻ ክብሉኻ። ስለዚ እዚ ከዓ ሚኒማም ኦፍ ኮርስ ንገለ ሰባት ክፀልዎም ይኽእል እዩ። ካልእ ካብ ማርኬት ኣብ ክፉት ኣብ ዝኾነሉ ዘይኮንካ ኢንቨስት ትገብር፣ ኣብዚ ማርኬት ኣብ ዝተዓፀወሉ ኣብ መወዳእታ ናይቲ መዓልቲ ኢኻ ኢንቨስት ትገብር። ቤነፊትስ፣ ሓደ ካብቲ ኣዝዩ ኣገዳሲ ዝኾነ ዳይቨርሲፊኬሽን፣ ምዝናቕ፣ ዝተዛነቐ እዩ። ንኣብነት ኣብዚ S&P 500 ኢንቨስት እንተጌርካ 500 ካምፓኒታት ኢኻ ኢንቨስት ጌርካ። ኣፕል ተጠፊኣ ከም ዝበልኩኹም 7 ሚእታዊት ካብቲ ገንዘብካ ጥራይ ዝጠፍእ ዘሎ። ተስላ እንተጠፊኣ ከባቢ 1 ሚእታዊ ጥራይ ዝጠፍእ ዘሎ፣ ምክንያቱ 1 ሚእታዊ ጥራይ ስለትሕዝ ማለት እዩ። ማይክሮሶፍት እንተኮይና ከባቢ 6 ፐርሰንት ካብቲ ገንዘብካ። ስለዚ ዋላ 10 ካምፓኒ ተጠፍኣ፣ ኣብ ማት ክጠፍኣ ዘለዎ ተኽእሎ የለን፣ እቲ ርድኢት ንምህላዊ ስቲል ገንዘብካ ዳይቨርሲፋይድ፣ ዋላ ይጉደል ዋጋአን ዳይቨርሲፋይ ወይ ተዛኒቑ ስለ ዘሎ ደሓን ክኸውን እዩ። ካልእ ሎው ኤክስፐንስ ሬሾ፣ እዚ ኣክቲቭሊ ማኔጅድ ኣይኮነን፣ ፓሲቭሊ እዩ። ሰብ ኣይኮነን ይገዝእን ይሸይጥን፣ እንታይ ደኣ ነቲ ዘሎ ማርኬት ትራክ ይገብር ማለት እዩ። ከም ዝበልኩም ን S&P 500 ናብ ዝኸደቶ ዋጋ፣ ዋጋ ከምዚ ትኸይድ ኢልካ ምስኣ ትኸይድ ኣለኻ። ስለዚ ሰብ ይገዝእን ይሸይጥን ዘይኮነ፣ እንታይ ደኣ እተን 500 ሙሉኣት እየን ዘለዋ። ስለዚ እስኻ ትኸፍሎ ክፍሊት ከዓ ትውሕድ ክኸውን እዩ። ክንሪኦ ኢና ቀስ ኢልና። ከባቢ 0.03 ፐርሰንት ትኸፍል እንተኾንካ ምስቲ 2 ፐርሰንት እንተወዳዲርኩሞ is very low። ኦኬ፣ እዚኣ ሕጂ ካብ 100 እዚኣ ተኸፊልካያ፣ ካብ 1000 30 ሳንቲም ትኸፍል ኣለኻ። ካብ 10,000 3 ቅርሺ፣ ካብ 10,000 3 ቅርሺ። ኣብቲ ግን ካብ 10,000 ክንደይ ኢልና 2 ፐርሰንት ዝኸውን ነይሩ ኸ? 2 ፐርሰንት ዝኸውን ነይሩ 200። ኢማጂን፣ 200፣ 200፣ 200 ንዓመት ዓመት፣ እቲ ኣብቲ ሰለስተ፣ ሰለስተ ንዓመት ዓመት ሰለስተ፣ እዚ ዳርጋ ናቲንግ ማለት እዩ፣ ምስቲ ፕሮፊት ትረኽቦ። ኦኬ፣ ስለዚ ኣብዚ ንምምራፅ is very easy። ኢንደክስ ትመርፅ፣ ብኸመይ ከም ዝምረፅ ክንርእየኩም ኢና። ነቲ ኢንደክስ ትራክ ትገብር ፋንድ ትደሊ፣ ንኣብነት S&P 500 ኢና፣ ንዓ ትራክ ትገብር ትደሊ። ኣብዚ ናይ UK እንተደሊኻ FTSE ወይ ከዓ FTSE 100 እንተደሊኻ፣ ንዕኡ ትራክ ትገብር ኢንደክስ ትርኢ፣ ኣብኡ ኢንቨስት ትገብር፣ ናታ ሼር ወይ ከዓ ብርኪ ትገዝእ ማለት እዩ። So ኣብዚ ናይ ኣሜሪካ ቶታል ስቶክ ማርኬት ክትገዝኦ ትኽእል ኢኻ። ዝተፈላለያ ናይ ማኔጅ ዝገብሩ ናይ እንተ ኣብ ባንክና ነቐምጦ ገንዘብ፣ ኣብዚ ገንዘብና ክነመሓድሩልና ዝኽእሉ ከዓ እዚኦም በዓል ቫንጋርድ፣ በዓል ፊደሊቲ፣ በዓል ቻርለስ ሽዋብ፣ በዓል ብላክሮክ ዝበሃሉ ኣለዉ። እዚኦም ካብቶም ዝለዓሉ ዝዓበዩ ካምፓኒታት፣ ናይ ፋይናንስ ካምፓኒታት እዮም ማለት እዩ። ከባቢ ንኣብነት ቫንጋርድ ሕጂስ ከባቢ 7.2 ፐርሰንት ኣሰት ኣንደር ማኔጅመንት ኣለዎ። እቲ ኩሉ ገንዘብ ናይ ዓለም ማለት ኣብኡ ኢንቨስት ገይሩ ዘሎ ሰብ፣ ኣቐሚጥዎ ዘሎ ሰብ ከባቢ 7 ትሪልዮን ዝመፅእ፣ ልዕሊ 7። ፊደሊቲ ከባቢ 4 ፐርሰንት፣ ቻርለስ ሽዋብ ከምኡ፣ እቲ ብላክሮክ ከምኡ። እዚን ካምፓኒታት እዚአን ሕጂ ኣብዚ ኢንቨስት ገይሩ ሪስክ ዳርጋ የብሉን ማለት እዩ። 7 ትሪልዮን ዝኸውን ናይ ዓለም ገንዘብ ኣብኡ ኣሎ። ክንደይ ሚልዮናት ሰባት ማለት እዩ። ኣብዚ ሕጂ ናይ ቶታል ስቶክ ማርኬት ከባቢ 4000 ዝኾና ካምፓኒታት ኢንቨስት ክትገብር ትኽእል ኢኻ። ኣብዚ ደስ የሚል ውፅኢት ዘለዎን፣ ምክንያቱ ኩለን እንታይ ዝገብራ ነቲ S&P 500 ዝበልናዮ ዘይኮነ፣ እዚ ናይ VTI ዝበሃል ኣሎ ማለት እዩ። ነቲ ናይ 400 ካምፓኒታት ጥራይ ትራክ ዝገብራ ማለት እዩ። ስለዚ ወላ ሓንቲ ወፃኢታት የብለን፣ ኮምፒውተራይዝ ዝገብሮ ክኽእሉ እዮም። So ናትካ expense ratio በዚ መጠን ከዓ እንታይ ክኸውን እዩ? ትሑት ክኸውን እዩ። ኣብዚ ናይ ቫንጋርድ S&P 500 ኣላትና ንኣብነት፣ ነዚኣ ትራክ ትገብር እያ ሕጂ ነቲኣ ኢንደክስ። ንሕና ካብኡ ኢንቨስት ምግባር ወላ ሓንቲ ኣብዚ ግበር ኣብቲ ግበር፣ of course እቲ expense ratio ክትሪኦ ኢኻ፣ እንታይ ቻርጅ ይገብሩ ካብኡ ትሪኦም። እቲ asset under management ዘለዎም ግን ብጣዕሚ ልዑል ስለ ዝኾነ ወላ ሓንቲ ፀገም የለን። ኣብዚ ኢንተርናሽናል ተደሊኻ ኢንተርናሽናል ኢንቨስት ክትገብር ትኽእል ኢኻ። ናይ ዓለም ሙሉ ዘጠቃልል ተደሊኻ ልክዕ ከምኡ ናይ ዓለም ሙሉ ዘጠቃልል ካምፓኒታት ክትመርፅ ትኽእል ኢኻ ማለት እዩ። ስለዚ ኢንደክስ ፋንድ ሙሉእ ርድኢት ክህልወና ዘለዎ ማለት ኣዝዩ ኣገዳሲ እዩ። እንታይ ደኣ ዳርጋ ብሓንሳብ ካምፓኒታት ተጠርኒፈን ክመፃ ከለዋ። ስለዚ ዳይቨርሲፋይድ እዩ፣ ዝተዛነቐ እዩ። ዝተዛነቐ ክብል ከለኹ ካብ ናይ ኢንግላንድ ጥራይ ዘዋፍር፣ ናይ ቻይና፣ ናይ ጃፓን፣ ናይ ገለ ዘለወን ናይ ኢንተርናሽናል ኢንቨስት ክገብር ይኽእል እየ፣ ናይ ዩሮፕ ጥራይ ኢንቨስት ክገብር ይኽእል እየ፣ ኣብ ቴክኖሎጂ ጥራይ ኢንቨስት ክገብር ይኽእል እየ። ካብ ሓንቲ ካምፓኒስ ብዙሓት ካምፓኒታት ተጠርኒፈን ክመፃን እየን ማለት እዩ። ኦኬ፣ ሳልሳይ ETF፣ እዚ ከዓ እቲ ቀንዲ ዘገድሰና ማለት እዩ። ብፍላይ እትዮም ኣብዚ ዘለና ኩልና ናይ ኣሜሪካ ካምፓኒ ኢና፣ ናይ ምንታይ ኢና ደሊና፣ እዚ ኤክስቸንጅ ትሬድድ ፋንድ ዝበሃል ከዓ እዚ ቀለለ እዩ። ስለምንታይ እዚ ቀለለ ዝኸውን? ምክንያቱ ሃይብሪድ እዩ፣ ንክልቲኡ ዘጠቃልል እዩ። ነቲ ውልቃዊ ስቶክ ርኢናዮ ነርና፣ መዓልታዊ ክንገዝኦን ክንሸጦን ንኽእል። በቲ ከዓ እቲ ኢንደክስ ፋንድ ከዓ ርኢናዮ ነርና፣ ማርኬት ኣብ ዝተዓፀወትሉ ግዜ ጥራይ ክንገዝእ ንኽእል፣ ፕላስ ሚኒመም ኢንቨስትመንት ከም ዘለዎ ወይ ከዓ ዋጋስ ትሕቲ ክንድዚ ከተዋፍር ኣይትኽእልን ኢኻ ዝብል ሕጊ ክህልዎ ስለ ዝኽእል። እዚ ETF ግን ካብኡ ፍልይ ዝበለ ዝበለፀ እዩ። ETF ማለት ከዓ it's just the same ኣሕፅሮት ናይዚ ኤክስቸንጅ ትሬድድ ፋንድ ዝብል ቃል እዩ። ኦኬ፣ ሶ እንታይ ኢለኩም? ሃይብሪድ እዩ። እንታይ ማለት እየ? ዋላ መዓልቲ ኢንቨስት ክትገብሮ ትኽእል ኢኻ፣ ማርኬት ኣብ ዝተኸፈተሉ ማለት እዩ። ኤኒታይም ኣብ ዝኾነ ግዜ ክትገዝኦን ክትሸጦን ትኽእል ኢኻ። ልክዕ ከምቲ ናይ ማኔጅድ ፋንድ ኢኻ፣ ማለት ዳይቨርሲፋይድ እዩ ንምባል እዩ። ስለዚ ንክልቲኡ የጠቃልል። በቲ ሓደ ዳይቨርሲፋይድ እዩ፣ በቲ ሓደ ከዓ ኣብቲ ማርኬት ክፉት ዝኾነሉ ትገዝእ ትኽእል ኢኻ። ሳልሳይ ንኣብነት ንሓንቲ ሼር ናይ ኣፕል ብቅርሺ ክገዝእ ክእል ኢለኩም ነይረ። ኣብዚ ETF ከዓ ብቅርሺ ክጅምር ይኽእል እየ። ኣብ ዝበዝሐ ብሮከሬጅስ ብቅርሺ፣ 2 ቅርሺ፣ ኢቭን ብፍሪ ክትላመደሉ ትኽእል ኢኻ፣ ማርኬት ክፉት ኣብ ዝኾነሉ ማለት እዩ። እቲ ዲስኣድቫንቴጅ ወይ ጉድኣት እንታይ ኣለዎ? እዚ ዝበልኩኹም ልክዕ እዚ ከዓ ከምኡ ዓይነት ትራክ ዝገብሮ ኮይኑ ልዕሊ ማርኬት ክትረኽበሉ ኣይትኽእልን ኢኻ። ካብ ማርኬት ንላዕሊ ውፅኢት ክትረኽበሉ ኣይትኽእልን ኢኻ ማለት እዩ። ምክንያቱ ኣብ S&P 500 ኢንቨስት እንተጌርካ፣ S&P 500 ኢንደክስ ወይ ከዓ ETF፣ ኤክስቸንጅ ትሬድድ ፋንድ ከዓ ኢንቨስት ክትገብር ትኽእል ኢኻ። ልክዕ ክንሪኦ ኢና ከመይ ከም ዝሰርሕ። ስለዚ እዚ ከዓ ካብኡ ንላዕሊ ከተምፅእ ኣይትኽእልን ኢኻ። እንታይ ደኣ 10 ሚእታዊት ተኸሲባታ ዝበልናያ 10 ሚእታዊት ጥራይ ክትከስብ ኢኻ ማለት እዩ። በነፊት፣ ጥቕሚ፣ እዚ ኩሉ ሓደ ዝተዛነቐ ዳይቨርሲፋይድ እዩ። ሎው ኤክስፐንስ ሬሽዮ ኣለዎ። እቲ 0.03 ከባቢ ዝበልኩኹም፣ 0 ነጥቢ ወላ 0.1 ይኹን ብዘየገድስ ፐርሰንት ማለት እዩ። እዚ ሎው ኤክስፐንስ ሬሽዮ ወይ ከዓ ኤክስፐንስ ሬሽዮ ማለት ከዓ እቲ ትኸፍሎ ዘለካ ክፍሊት ማለት እዩ። ሶሪ፣ እቲ ትኸፍሎ ዘለካ ንስኻ ናይ ዘመሓድሩልካስ ክንድዚ ገንዘብ ትኸፍሎም ኣለካ። ስለዚ ንዑ ናይ ኤክስፐንስ ሬሽዮ ንብሎ ዘለና ወፃኢታት ናትካ። ንኸተመሓድሮ ቀሊል እዩ። ኣብ ዝኾነ ሰዓት ክትገዝኦም ክትሸጦም ትኽእል ኢኻ። ታክስ ኣድቫንቴጅ ድዩ፣ ምክንያቱ ኣብ ድሌትካ ሰዓት ኢኻ ባዕልካ ትገዝኦም፣ ልክዕ ናብ ናይ ስቶክ ዝበልናዮ ማለት እዩ። ዕዳጋ ክፉት ኣብ ዝኾነሉ ግዜ ከተዋፍርን ክትሸይጥን ትኽእል ኢኻ፣ ክትገዝእን ክትሸይጥን ማለት እዩ። ኤኒታይም ማርኬት ክፉት ኣብ ዝኾነሉ። ማርኬት ዝበዝሐ ግዜ እንታይ እዩ? ከምቲ ኣብ ስራሕ ንኽፈት፣ ንኣብነት ካብ 9 ክሳብ 4 ዘሎ ከባቢ ኣብ ዘለናዮ ዓዲ ዓይነት እዩ ዝኽፈት፣ ካብ 9:30 ክኸውን ይኽእል እዩ ኣብ ገለ ሃገራት ማለት እዩ። ሶ እዚ ማርኬት ክፉት ኣብ ዝኾነሉ ኣብ ዝኾነ ሰዓት ክትገዝእን ክትሸይጥን ትኽእል ኢኻ። ብትሑት ገንዘብ ከዓ ኖ ሚኒማም ኢንቨስትመንት ሪኳየርድ። ስለዚ ኣብዚ ሚኒማም ኢንቨስትመንት ዝበሃል የለን። ብቅርሺ ክትብሎ ትኽእል ኢኻ፣ ብ10 ቅርሺ ክትገዝእ ትኽእል ኢኻ ማለት እዩ። ሶ እቲ ዝለዓለ ስትራተጂ፣ ዝበለፀ ስትራተጂ እንታይ ክትገብር? እቲ ዝበለፀ ETF ነቲ ኢንደክስ ትራክ ዝገብር ትረክብ፣ ሰሓቢ ዝኾነ ንዓኻ ዘገድሰካ ማለት እዩ። ንኣብነት S&P 500 ሓደ ካብቲ ዝበዝሐ ኢንቨስት ዝገብረሉ ሰብ እዩ። ሓንቲ ግዜ ምስ ገዛእካዮ ክትሸጦ ኣይትሓስብን ኢኻ። እንታይ ደኣ ክንሪኦ ኢና፣ ባይ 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 ክኸውን እዩ። ዶላር ኮስት ኣቨሬጂንግ ዝበሃል ኣሎ ማለት እዩ። ኣብዚ ኣሎ ኣክቹዋሊ ኮስት ኣቨሬጂንግ፣ ፓውንድ ኮስት ኣቨሬጂንግ፣ ዶላር ኮስት ኣቨሬጂንግ ይኹን ብዘየገድስ፣ ዕዳጋ ብዘየገድስ ንስኻ ዋላ ወርሓዊ ክትገብሮ ትኽእል ኢኻ። ኣብ ወርሒ ወርሒ ከምዚኣ ኢንቨስት ግበረለይ ወይ ከዓ ግዝእለይ ክትብላ ትኽእል ኢኻ። ሶ ሓደ ካብቲኦም ብብዝሒ ዝምረፁ ኣብዚ ቫንጋርድ ቶታል ስቶክ ማርኬት ኢንደክስ ዝብል ኣሎ ወይ VTI ዝብልዎ ናቱ ሲምቦል ማለት እዩ። ኩሉ ግዜ ሲምቦል ክህልዎ እዩ፣ ከምቲ ናይ ኣፕል AAPL ዝበልናዮ። እዚ ከዓ VTI ወይ ካልእ ኣርባዕተ ሓሙሽተ ሽዱሽተ ዓይነታት ክህልዎ ይኽእል እዩ ብዘየገድስ። ኣብዚ ቫንጋርድ S&P 500 ኣሎ፣ ካብ ዓዲ ናብ ዓዲ ክፈላለ ይኽእል እዩ። ንኣብነት ኣብ ኣሜሪካ ከምቲ ዝበልኩኹም ብስፓይ ወይ ከዓ SPY ዝበሃል ኣሎ፣ VOO፣ ምክንያቱ ዝተፈላለዩ ዓይነት ማናጀርስ ከመሓድርዎ ስለ ዝኽእሉ ወይ ከዓ ካብተን ናይ ፋይናንስ ሰርቪስስ ዝበልናዮ ማለት እዩ። ኣብዚ ናይ QQQ ኣለና ወይ ትሪፕል Q ዝብልዎ ማለት እዩ። ኣብዚ ካብ ናይ ቴክኖሎጂ ሞር ኣተኪሩ ኢንቨስት ዝገብር እዩ። ኦፍኮርስ ኣብ ናይ ኢንግላንድ ተደልየ ወይ ኣብ ናይ ዩሮፕ ካልእ ዓይነት እዩ ዘለዎ እቲ ሲምቦልስ። ንኣብነት ነዚ ኢንደክስ ፋንድ ዝብሎ ዘለኹ ኣብ ቀፃሊ ክንሪኦ ኢና ፅቡቅ ጌርና። VUSA ዝበሃል ኣሎ ማለት እዩ። ኣብዚ ናይ UK ክትገዝእ ተደሊኻ ነቲ ካምፓኒ ኣብዚ ኢኻ ክትመርፅ። ዝበዛሕኩም እቶም ኢቶሮ ትጥቀሙ ብፍላይ ቅድሚ ሕጂ ሪኢኹምዎ ዝነበርኩም ነዚ ስፓይ ትገዝኦ ተሃሊኹም ዋንነት ናይቲ ስቶክ ከም ዘይብልኩም፣ እንታይ ደኣ እስኹም ክትገዝኦ ዝግባኣኩም ከም በዓል VUSA ዝብል ወይ VUAA ዝብል ዓይነት ካምፓኒታት ወይ ከዓ ሲምቦልስ ዘለዎ ምግዛእ ኣዝዩ ኣገዳሲ ይኸውን። ከመይ ይሰርሕ ዘሎ ሞር ንምንፃር ኣብዚኣ ክመፃኩም እዩ። ኦኬ፣ ሶ እዚኣ ኢንደክስ ኣብዚ ዘላ ኔትፍሊክስ ኣለኒ 9 ሚእታዊት፣ ኣፕል 36 ሚእታዊት፣ ማክዶናልድ 9 ሚእታዊት፣ ኮካ ኮላ፣ ፔይፓል 27። እዚኦም ኩለን ካምፓኒታት ንፈልጠ ኢና ኩልና። ፔይፓል ንጥቀመሉ ኢና፣ ኮካ ኮላ ክንደይ ዓመታት ንፈልጦ ኢና፣ ማክዶናልድ ዘይፈልጦ ዳርጋ ውሑድ እዩ፣ ኣፕል ኤቭሪዋን ኖውስ፣ ኔትፍሊክስ ኣብኡ ንውዕል ሰባት ውሑዳት ኣይኮነን። ፔይፓል ኦፍኮርስ ንገንዘብ ንብዝሒ ንጥቀመሉ። እዚኦም ሕጂ ከም ሓንቲ ኢንደክስ ጌርካ ኢንቨስት ክትገብረሉ ኢኻ። ነዚ ሕጂ እንታይ ይበሃል? ኢንደክስ። ሃይፖቴቲካሊ ዩ ካኖት ኢንቨስት ኢን ኢት። ኣብዚ ሕጂ ኢንቨስት ክትገብረሉ ዘይትኽእል እንታይ እዩ? ኣብኡ ከሎ ጥራይ መዐቀኒ ንሓደ ንጥቀመሉ እዩ ማለት እዩ። ሶ ብኸመይ ዳ ኢንቨስት ትገብር? ሓደ ኣብ ኢንደክስ ፋንድ። ስለዚ እሳ ዘዝገበረቶ ውፅኢታዊ እዛ ኢንደክስ ፋንድ ከዓ ንዓ እንታይ ትገብር? ፎሎው ትገብራ፣ ትስዕባ፣ ትራክ ትገብራ ማለት እዩ። ከም ዝበልኩኹም ብርሃን እንተ ኢላ ብርሃን ትብል፣ 5 ፐርሰንት እንተኸሲባ 5 ፐርሰንት ትኸስብ ማለት እዩ። ስለዚ ኣብዚ ኢንቨስት ጌርካ ብተዘዋዋሪ ኣብዚ ኢንቨስት ከምዚ ጌርካ ትሓስቦ። ወላ ነዚ ጥራይ ብምቁፅፃር ገንዘብካ ኦልሬዲ ተቋፃፂርካ ኣለኻ። ምክንያቱ ዳይሬክትሊ ጥራይ ኢንቨስት ክትገብሮ ትኽእል ዘለኻ እምበር ብተዘዋዋሪ ኣብኢኻ ኢንቨስት ትገብሮ ዘለኻ እዩ። ስማርት ይቕይር ኣሎ ኣብዚ ማለት እዩ። ኦፍኮርስ እዚ ኢንደክስ ፋንድ እንታይ ምዃኑ ርኢና ኣለና። ጥሩንፋት ካምፓኒ ኮይነን ግን ማርኬት ኣብ ዝኽፈተሉ ክትገዝኦ ኣይተብልኒኻ፣ ማርኬት ኣብ ዝተኸፈተሉ። ካልኣይ ከዓ ሚኒማም ኢንቨስትመንት ሪኳየርመንት ስለ ዘለዎ ማለት እዩ። እንታይ ደኣ ኣብዚ ETF ወይ ከዓ ኤክስቼንጅ ትሬድድ ፋንድ ከዓ ልክዕ እሳ ዝገበረቶ እዚኣ ከዓ ክትገብር እያ ማለት እዩ። ስለዚ እዚ ሓደ ዓይነት ንእሽተይ ፍልልይ ክህልዎ ክእል እዩ። ኦፍኮርስ እቲ 0.03 ማኔጅመንት ፊ ዝበልናዮ ካብኡ ንእሽተይ፣ ንኣብነት እዚ 10 ተኸሲባ እዚኣ 9.95 ፐርሰንት ክትከስብ ትኽእል እያ። እዚ ግን ካብቲ ናይ ኤክስፐንስ ሬሽዮ ኦፍኮርስ እቲ ክፍሊት ትኸፍሎ ዘለካ ጥራይ እምበር ዓብዪ ለውጢ ዘምፅኣልካ ኣይኮነን። ከም ዝበልኩኹም ካብ 10,000 3 ቅርሺ ጥራይ ንዓመት ዳርጋ ከምኡ ዓይነት ተመሳሳሊ ማለት እዩ። ሶ ETF ክንገዝእ ከለና እንታይ ነጥቢ ክንዝክሮ ዘለና? እቲ ትሑት ኤክስፐንስ ሬሽዮ ከም ዘለዎ ቸክ ክንገብር ኣለና። ብኸመይ ቸክ ንገብሮ ግን ኦፍኮርስ ኣብ ቀፃሊ ክንሪኦ ንኽእል ኢና። ሶ እንታይ ኢለኩም? ኢንደክስ ኣሎ ኢንቨስት ክትገብረሉ ዘይትኽእል፣ ኢንደክስ ፋንድ ኣሎ ኢንቨስት ትገብረሉ፣ ETF ኣሎ ኢንቨስት ትገብረሉ። ኢንደክስ ፋንድን ETFን ካብ ፍልልይ ዘለዎም ሲሚላሪቲ ዘለዎም ይበዝሕ፣ ተመሳሰልቲ እዮም። ወላ ሓንቲ ፍልልይ ዳርጋ የብሎምን እንተበልካ ይሓይሽ። እቲ ፍልልይ ናቶም ማርኬት ኣብ ዝኸፈተሉ ትገዝኦ እቲ ETF፣ እቲ ኢንደክስ ፋንድ ግን ማርኬት ኣብ ዝተዓፀወሉ። ካልኣይ ከ እቲ ETF ዝበልናዮ ዋላ ቅርሺ ክትቀርሽ እናበልካ ክትገዝኦ ትኽእል ኢኻ። እቲ ኢንደክስ ፋንድ ዝበልናዮ ማለት ክፅሑፍ ኣለኩም ኣብዚ ኢንደክስ ፋንድ ዝበልናዮ ከዓ 1,000 2,000 ክብሉካ ክእሉ እዮም ንመጀመሪ ማለት እዩ። ኦኬ፣ ሶ ኣብነት እተን 500 ካምፓኒታት ዝሓዘት እንታይ ኢልና? S&P 500 ትበሃል ኢልና። ሃይፖቴቲካል ኢንቨስት ክትገብረሉ ዘይትኽእል ኢንደክስ ኢልና ዝፀዋዕናዮ። ፋንድ ከብዚ ኢንደክስ ፋንድ እንተኮይኑ ኸ ኦፍኮርስ ንዓ ትራክ ዝገብር ኢት ሚንስ ኣብዚ ኢንቨስት ክገብር ይኽእል እየ። ኦፍኮርስ S&P 500 ከዓ ኢንቨስት ክገብር ይኽእል እየ ማለት እዩ። ስለዚ ኣብቲ ኢንደክስ ኢንቨስት ስለዘይገበርካ ብሓፈሻ ኣብቲ ክትገብር እንተኽኢልካ ብተዘዋዋሪ ሲሚላር ሓደ ዓይነት ውፅኢት እዩ ዘለዎ። ኦኬ፣ ዶላር ኮስት ኣቨሬጅ ኢለኩም ፀኒሐ። ማርኬት ላዕሊ ከይድ ይኽእል እዩ፣ ታሕቲ ከይድ ይኽእል እዩ፣ ብዘይገድስ ንስኻ ኣብ ወርሒ 1,000 ትኽፈል እንተኾንካ፣ ንበሎ 1,000 ዶላር ትኽፈል እንተኾንካ ኣብ ወርሒ 10 ሚእታዊት ካብኡ ኢንቨስት ክገብሮ እየ እንተኢልካ ኣብዚ ዕለት 1 100 ተዋፍር፣ ጃንዋሪ ማለት እዩ። ፌብሩዋሪ ዕለት 1 ምስ ተኸፈልካ 10 ሚእታዊት፣ ኣብቲ 10 ሚእታዊት 100 100 100 100 ኢንቨስት ምግባር እቲ ዘዋፍርካ ተጠቓሊሉ ንኣብነት 10,000 እንተበፂሑ ከምቲ ዝበልናዮ 20 10 ሚእታዊት 10 ሚእታዊት ትኸስብ ስለ ዝነበረት ካብቲ 10 ሚእታዊት ትከስብ ኢኻ። ወላ ኣብዚ ይጉደል ብዘየገድስ ክትከስብ ኢኻ ማለት እዩ። ሓንቲ 100 ትሽየጥ ዝነበረት ጎዲላ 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 50 እንተበፂሓ ንስኻ ግን ኣብኡ ከዓ ስቲል ኢንቨስት ስለ ዝገበርካ ኣቨሬጅ ናትካ ብ100 ዘይኮንካ ገዚእካያ ዘለካ ኣብዚ ግዜ እዚ ብ75 ኢኻ ገዚእካያ ዘለካ። ስለዚ ተመሊሳ እታ ዕዳጋ ዋላ 75 እንተበፅሐት ዳርጋ ኣይከሰርካን ኣለካ ንስኻ ማለት እዩ። ምክንያቱ ዶላር ኮስት ኣቨሬጅ ትገብሮ ስለ ዘለካ፣ ወርሓዊ፣ ኣብ ሰሙናዊ፣ ኣብ መዓልታዊ፣ ኣብ ፍሉጥ ዝኾነ ግዜ ኢንቨስት ትገብሮ ስለ ዘለካ። ስለዚ ነቲኦም ጀመርቲ ብፍላይ እዚ ኣዝዩ ኣገዳሲ ቴክኒክ ወይ ከዓ ሜላ ክንጥቀመሉ ንኽእል ስትራቴጂ እዩ ማለት እዩ። ኦኬ፣ ዋረን ባፈት ካብ ዘይንፅውዖ ነዊሕ ጌርና ክንከውን ንኽእል ኢና። እንታይ ዝብል ኣብዚ ሕጂ? ኣብዚ ኢንደክስ ፋንድ ኢንቨስት ብምግባር ነቲኦም ፕሮፌሽናል ኢና ንብሎም፣ ነቶም ሚቹዋል ፋንድ ኢንቨስት ዝገብሩ ማለት እዩ፣ ዝበለፀ ውፅኢት ከተምፅእ ከም ትኽእል። So by periodically investing in an index fund, the know nothing investors can actually outperform most investment professionals ዝብለና ኣሎ ማለት እዩ። ስለዚ ነቲኦም ኣነ ፕሮፌሽናል እየ ዝብሉ፣ እቶም ሚቹዋል ፋንድስ ዝበልናዮም ማለት መጀመርያ ካብ ሰለስቲአን ዝረኣናየን፣ ካብኦም ዝለዓለ ውፅኢት ክትረኽበሎም ትኽእል ኢኻ። ኣብ ምንታይ ኢንቨስት ምግባር? ኣብዚ ኢንደክስ ኢንቨስት ምግባር፣ ኣብዚ ETF ኢንደክስ ፋንድ ኢንቨስት ምግባር ኦረዲ ገንዘብካ ዳይቨርሲፋይድ ኮይኑ ኣሎ ማለት እዩ። ሶ ኣብዚ ዩሮፕ ዘለና ከም ዝበልኩኹም ዝበዛሕና ከምዚ UCITS ዝብል፣ Undertaking for Collective Investment in Transferable Securities ዝብል እቲ ትርጉሙ ብዘየገድስ እዚ ክንረኽበሉ ኢና። እዚኦም ዩሮፕ ኢንቨስት ንገብር ዘለና ከምዝን ከምዝን ዝብል ስም ኣለዎም። ብምንታይ ንፈልዮም ክንሪኦም ኢና። ኩሉ ግዜ ETF እንተኮይኑ ኣብ መወዳእታ ETF ዝብል ፅሑፍ ክህልዎ እዩ ማለት እዩ። ሶ ETF ክንመርፅ ከለና ወይ ከዓ ኤክስቼንጅ ትሬድ ፋንድ ይኹን ኢንደክስ ክንመርፅ ከለና ክልተ ምርጫ ኣለና። እቲ ሓደ ዲስትሪቢዩትድ ዝኸውን ማለት ዲቪደንድ ንምባል እዩ። ዲቪደንድ እንታይ ምዃኑ ኣትሊስት ሓሳባት ተረዲእና ኣሎ። ኣብ ወርሓዊ ገንዘብ መምስ ከሰባ ዲቪደንድ፣ ኣብ ወርሓዊ ኣብ 3 ወርሒ ገንዘብ መምስ ከሰባ ኢንቨስት ዝገበርካ 2 ሚእታዊት 3 ሚእታዊት እንዳበላ ዝህባኻ ማለት እዩ። ስለዚ እሱ እቲ ዲቪደንድ ዲስትሪቢዩት ክገብራልካ ክእል እየን፣ ከም ካሽ ጌረን ክህባኻ ክእል እየን፣ ወይ ከዓ ኣኩሙሌት ክኸውን ይኽእል እዩ። ባዕለን ሪኢንቨስት ክገብሮ ይኽእል እየን። እቲ ዝበለፀ ሕጂ ኦፍ ኮርስ እዚ ኣኩሙሌት እንተኮይኑ ባዕሉ ሪኢንቨስት እንተገይሮሞ እቲ ኮምፓውንድ ኢንተረስት ዝበልናዮ እቲ ስኖውቦል ኢፌክት እንዳዓበየ እንዳዓበየ ክዓቢ ይኽእል እዩ። ተውፅኦ ትኾንካ ግን እቲ ናትካ ውፅኢት ትሑት ክኸውን ይኽእል እዩ። ሶ ያ፣ ኢንደክስ ፋንድ እዚ ይመስል። ቀሊል እዩ። ከምዚ ሶ ኣብዚ ሕጂ ንኣብነት ቫንጋርድ ኣብዚ ናይ UK ኣትየ ዘለኹ፣ ወላ ኣብ ናይ ኣሜሪካ ጥቀምሉ እዮም ቫንጋርድ። ኦፍ ኮርስ ዩሮፕ ክትጥቀምሉ ትኽእሉ ኢኹም። ጀስት ንእሽተይ ክስታይ ንምሃብ እዩ። ኣብዚ እንታይ ኦፈር ዝገብርዎ ሕጂ ፉል ሊስት እዚ ፋንድስ ኣብዚ ቸክ ክገብሮ ክእል እየ፣ ወይ ETF ኣለኒ ኣብዚ ቸክ ክገብሮ እየ ማለት እዩ። ሶ ETF እንተኸይደ ኣብዚ ሕጂ ኩሉ ግዜ ኤኩቲስ ንበሎ። ሶ ኣብዚ ናይ ኤሽያ ኣለና። ኣብዚ ሕጂ እንታይ ዝብል መፂኡ ንዝርእይዎ UCITS ETF እቲኦም ዩሮፕ ዘለና ኩልና ማለት እዩ። እዚ እንታይ እዩ? ምክንያቱ በዛ ዓዲ ሬጉሌትድ ስለ ዝኾነ ኣብ ናይ ኣሜሪካ ኣይኮነን ኢንቨስት ንገብር። ሶ እዚኣ ሕጂ ዳርጋ 100 ፐርሰንት እንታይ እያ? ሼርስ እያ ወይ ከዓ ስቶክስ ዘጠቓለለት ከም ዝኾነት ይሕብረና ኣሎ ማለት እዩ። ኣብዚ ክንመርፅ ንኽእልና ናይ ኤሽያ ዲና ደልና፣ ናይ ኤመርጀንሲ ኣብዚ ግዜ እዚ ናይ ኤመርጂንግ ማርኬት ናይ ዩሮፕ፣ ናይ ጃፓን፣ ናይ UK ካምፓኒስ ኢና ደልና ብዘየገድስ ወላስ ናይ US ኢና ደልና ንከዶ ንኽእል ኢና ማለት እዩ። ንኣብነት ኣብዚ እንታይ መፅያትለይ ሕጂ ናይ US ምስ በልክዋ S&P 500 ETF ኢላ መፅያትለይ። ምክንያቱ ኣብዚ ዩሮፕ ከም ዘለኹ በዚ የርኢ ኣሎ ማለት እዩ። UK ዩሮፕ ብዘየገድስ ኣብ ዘለና ማለት እዩ። UCITS ETF ዝብል መፂለይ። ክንደይ ካምፓኒታት እየን? 500 ካምፓኒ፣ 500 ዝዓብያ ካምፓኒታት ስለ ዝበልኩ 500 ናይ ግድን ኣይኮነን። ዝበዝሐ ግዜ 505 ክሳብ 507 እየን ዝፀንሓ። ኣብዚ ፉል ፋንድ ዲቴይል እንተኢለ ሕጂ ንእሽተይ ንምርኣይ ኣብዚ ኦፍ ኮርስ እተን ካምፓኒታት ኣብ ዘለዋ ንሓንቲ ሼር ክንደይ ሼር ከም ዘላ እዩ። ሶ እቲ ዲቪደንድ ኳርተርሊ ወይ ከዓ ኣብ 3 ወርሒ 3 ወርሒ ይኸፍሉ ከም ዘለዉ የርእየና ኣሎ። ዝዓበየ ክፈልጦ ደሊና ኣብዚ ግን እንታይ እዩ እቲ ቤንችማርክ ዝበልና እቲ ኢንደክስ ክንደይ ሚእታዊት ከሲቡ በዚ ሕብሪ ኣለኩም። እቲ ነት ኣሰት ኣንደር ቫልዩ ዝብል ዘሎ ኣብዚ ከዓ እቲኣ ኢንቨስት ጌርካላ ዘለካ ካብ ዘለዎ ማለት እዩ። ስለዚ እዚኣ 15 ፐርሰንት ክትከስብ ከላ እቲኣ ከዓ 15 ፐርሰንት ትኸስብ ኣላ። ስለዚ ኣብቲ ኢንደክስ ኢንቨስት ተጌርካ ብተዘዋዋሪ መጠን ኣብቲ ETF ኢንቨስት ተጌርካ ብተዘዋዋሪ ኣብኡ ኢንቨስት ጌርካ ኣለካ ማለት እዩ። ብሂስቶሪካሊ እንተሪእናዮ ኣብዚ ከዓ ካብ 2012 ኣብዚ ዝነበረ ኦፍ ኮርስ ብጣዕሚ ሃይ ከይዱ ከም ዘሎ የርእየና ኣሎ ማለት እዩ። እዚ ይልድ ዝኸፍሉና እዩ ዘርእየና ዘሎ። ኣብ ወርሒ ወርሒ ገለገለ ክኸፍሉ ኣብ 3 ወርሒ 3 ወርሒ ከም ዝኸፍሎ ኳርተርሊ ማለት እዩ የርእየና ኣሎ። እዚ እቲ ኮስትስ ኤንድ ማኔጅመንት ፊ ከዓ ኣብዚ ክንሪኦ ንኽእል ኢና ኩሉ ማለት እዩ። ስለዚ እንታይ እዚ ሲምቦል ናታ እንታይ ኢለኩም VUSA ዝብል ኣሎ። ኣብ ናይ ኣሜሪካ ተኸይዶም ከዓ ኣብ ስፓይ ኢንቨስት ክገብሩ ይኽእሉ እዮም፣ ኣብቲ SPY ማለት እዩ፣ ወይ ከዓ ኣብቲ VOO ዝብል ኢንቨስት ክገብሩ ይኽእሉ እዮም። ስለዚ ከምዚ ዓይነት ምርጫታት ክህበና ይኽእል እዩ። Yeah, thank you, thank you ኣሕዋት። So ናይ ግድን ሕቶ ክህልወኩም እዩ። እቲ ሕቶታት ከዓ ብፅሕፈት መልክዕ ቁፅርታት እንዳረኣና ክንሪኦ ክንፍትን ኢና። ዝኾነ ሕቶ እንተሃሊና ናባኹም ክሰግር እየ። ደሱ።